ሰላም ሰላም ክቡራት ተኸታተልቲ፣ እዚ ድምፂ ማሕበር ሸውዓተ እዩ። ከም ልሙድ ንኣሕዋት ሲራክ ከምኡ ከዓ ወዲ ማይል ሒዘልኩም መፅእ ኣለኹ። ወዲ ማይል፣ ሲራክ፣ እንኳዕ ደሓን መጻእኩም። ሰላም ዓለይኩም። ደሓን ጸናሕካ ዓዊታ። ሰላም ድዩ? ሰላም እዩ፣ ሰላም። ናይ ሎሚ ርእስትና ዘይቅዱስ ኪዳን ኣስላምን ፋሽስታዊ ውድብ ህግደፍን ልክዕ ኪዳን ሂትለርን ሓጂ ኣሚን ኣልሑሴንን እዩ ትብል እያ ዘላ። ወዲ ማይል፣ ወላ ብኣኻ ክጅምር። እንታይ እዩ ዘይቅዱስ ኪዳን ኣስላምን ፋሽስታዊ ውድብ ህግደፍን ሓደ እዩ ምስቲ ናይ ሂትለርን ናይ ኣሚን ኣልሑሴንን ዝነበረ ትብሉ ኣለኹም እሞ፣ እንታይ እዩ ነይሩ እቲ ናይ ሂትለርን ናይ ኣሚን ኣልሑሴንን? ከምኡ ከዓ እዚ ኣብ መንጎ ኣስላምን ምስ ፋሽስታዊ ጉጅለ ህግደፍን እንታይ እዩ ዘሎ እቲ ኪዳን ናቶም? ስለምንታይ ኸ ዘይቅዱስ ክበሃል ተደልዩ? እያ። ቅድሚ ናብቲ ናይ ሂትለርን ናብዚ ሓጂ ዝሙፍቲ ዝነበረ፣ ናይ የሩሳሌም ሙፍቲ ዝነበረ ሓጂ ኣሚን ኣልሑሴኒ ዝበሃል ሲ፣ እቲ ምስልምናን እቲ ፋሽዝምን እቲ ኢስላሚዝምን ሲ ሓደ ዓይነት ባህሪ እዩ ዘሎ። ከምዚ እቲ ናቱ ስልጣን፣ እቲ ናቱ ጽልዋ ከምጽኦ ዝደልስ ብኣሸቢሩ ኣርዒዱ እዩ እቲ ናቱ ጽልዋ ክስተ ክገብሮ ዝደሊ። ብሓፈሻስ ኣስገዲዱ እዩ። ከምዚ ብውነኻ ብቐልብኻ ከለኻ ኣይኮነን። ሕጂ እሱ እቲ ሓደ ባህሪ ኣለዎ። ካልእ እቲ ዘይቅዱስ ዝገብሮ ናቶም፣ እቲ ዝምድንኦም ስልታዊ እዩ ነይሩ። ከምዚ ስትራቴጂካዊ ይኮነ እቲ ዝምድና ዝነበረስ፣ ከምዚ ንኣብነት ኣብዚ ሓጂ ናይ የሩሳሌም ዝነበረን እዚ ናይ ሂትለርን ዝነበረ ዝምድናስ ናይ ጸላእየይ ጸላኢኡስ፣ ናይ ጸላእየይ ጸላኢኡስ ንዓይ ፈታውየ እዩ። ሕጂ ናይ ክልቲኦም ጸላእቲ ኣብቲ እዋን ዝነበሩስ እቶም ኣይሁድ እዮም። ሕጂ እቶም ኣይሁድ፣ ሂትለር እቶም ከምዚ ብዓድና ዘሎ ማለት ኢሳያስ፣ እዚኦም ዓጋመ ወይ እዞም ጭዋታት ከም ጸላእቲ ቀሚጡ ብዓሌት ማለት እዩ። እቶም ካልኦት እቶም ወገነይ ዝብሎም እቶም በዓለገታት ከዓ ከም ጽሩያት ኤርትራውያን ገይሩ ነዚኦም ዓጋመ ኣዋሪዱ፣ ድሂሉ፣ ገፊፉ እንዳሸበረ እንታይ ይገብሮም? ከም ንስደድ ከም ገለ ገይሩና ማለት እዩ። ሕጂ ሂትለር ከዓ ከምኡ ዓይነት ሜላ እዩ ዝጥቀም ነይሩ ኣብ ልዕሊ እዞም ጁዊሽ። እዚኦም እቲ ናትና ዓሌት፣ እቲ ናይ ኣርያን ዝበሃል ጽሩይ ዓሌት እዩ። እዚኦም ኣይሁዳውያን፣ እቶም ገለ እቶም ውሑዳን ዝበሃሉ ከዓ ክጠፍኡ ኣለዎም ናብ ዝብል ከይዱ ማለት እዩ። ክጠፍኡ ኣለዎም ዘይኮነስ ካብዚ ስታይናስ እሶም እዮም ናይዚ ኩሉ ሽግርና፣ ጠንቂ ናይ ሽግርና እሶም ኢሉ ይኣምን ነይሩ። ንዖም ከዓ የሰድዶም እዩ ነይሩ። ኣብቲ መጀመርታስ የሳድዶም ይሰጎም እምበር ኣብ ከምዚ ዝበለ ናይ ህልቂት ክሃልቁ፣ ክጠፍኡ፣ ክጸንቱስ ድልየት ኣይነበሮን። ሕጂ ሂትለር ከምኡ ምስ ጀመረ ግን ኣብቲ 30ታት፣ መጀመርታ 30ታት ዘሎ እዋናት እቶም ኣይሁድ ናብቲ ዓድና ዝብልዋ ናብ እስራኤል እዮም ክመፁ ጀሚሮም፣ ናብ የሩሳሌም እዮም ክመፁ ጀሚሮም። ሕጂ ካብዚ እዩ ዝጅምር። እቲ ሽዑ እቲ ካልኣይ ኲናት ዓለም ይጅምር። እዚ ሂትለር ከዓ ናቱ ግንባር ክኾኖ ዝደሊ ስታይል ነይሩ። ኣብዚ እዋን እዩ እዚ ሓጂ ኣሚኒ ኣልሑሴን ንሂትለር እዚኦም ኣይሁድ ሲ፣ ምስጓግ ጥራይ ነዞም ኣይሁድስ ፍታሕ ኣየምፅእን እዩ፣ እዚኦምስ ክፀንቱ ኣለዎም ኢሉ እዩ ስታይ ዝህቦ። ዋላ እዚ ቢቢ ቤንጃሚን ኔታንያሁስ ኣብ 2015 ተዛሪብዋ ነይሩ እዚኣ ዘረባ። ናይዚ ፅንተት፣ ናይዚ ናይ ሆሎኮስት፣ ናይዚ 6 ሚልዮን ናይ ኣይሁድ ፅንተት ሲ እቲ ቀንዲ ሓላፍነት ዝወስድ፣ እቲ ንሂትለር ናብ ከምኡ ዓይነት ስታይ ዝደፋፍኦስ እዚ ኢማም ናይ ጀሩሳሌም ዝነበረ እዩ እዩ ዝብል። ሕጂ እቲ እዚኦም እንታይ እዮም መሲልካ? ኣብ ዓድና ከዓ ልክዕ ከምኡ እዩ ዘሎ። ኣብ መንጎ ኢሳያስን እዚኦም ኣስላምን ኣብዚ ናይ ጭዋ ወይ ዓጋመ ዝብልዎ። ሕጂ ዓጋመ ማለት ኩሉ እቲ ጭዋ ኣብ ኤርትራ ዘሎ እንከላይ ኣብ ትግራይ ዘሎ እዩ። ሕጂ ንሳቶም ክዛረቡ ከለዉ ብዛዕባ ኣከዳድናኻ፣ ኣመጋግባኻ፣ ናትካ ላሃጃ እንድሕር ካብቲ ናቶም ተፈልዩ ንስኻ ኢኻ ዓጋመ፣ ካልእ ዓጋመ የለን። ሕጂ እዚ ዓጋመ ኣብ ውሽጢ ኤርትራ ዘሎ ኣሰዲዶሞ፣ ንዕኡ ሒዞሞ ናብ ዝኾነ ናቶም ስታይ ወሲዶሞ። ከይዶም ከይዶም፣ ሕጂ ዝካየድ ዘሎ ኲናት ከዓ ንዓጋመ ንምጥፋእ እዩ ወይ ነዚ ጭዋ ሕብረተሰብ ንምጥፋእ እዩ ኢሎም ስለ ዝሓስቡ ከዓ ግንባር ፈጢሮም ማለት እዩ። ኣወል ስዒድ ስለምንታይ እዩ ቅድሚ ኲናት ትግራይ ዘይመፀ? ቅድሚ ኲናት ትግራይ ሲ ነዊሕ ዓመታት ነብል ነርና ምሽ? ብዙሓት ኣርቲስት ኢና ዝብሉ ናይ ህግደፍ ስታይ ይመፁ ነይሮም። ብመልክዕ ደረፍቲ ድዮም፣ ገጠምቲ ድዮም፣ ናይ ህግደፍ ስታይ ኣጀንዳ ከሳስዩስ ይመፁ ነይሮም ናብዚ ደገ። ኣይመፀን። ኣቡል ስዒድ ኣይመፀን። መዓስ እዩ ዝመፅእ? እዚ ናይ ኲናት ትግራይ ክብገስ ምስ ደለየ፣ ናብኡ ኣንፈት ገፁ ክኸይድ ምስ ተረድኦ፣ በቃ ምስ ኢሳያስ ምስራሕ እቲ ናይ ከምዚ ስልታዊ መንገዱስ ጀሚርዎ ማለት እዩ። ስልታዊ መንገዲ ጀሚርዎ ብስሩዕ እንዳመለሰ ናብዚ ደገ ኣጀንዳ ክህበና ጀሚሩ ማለት እዩ። ኣጀንዳ ክህብ ጀሚሩ። ምስዚኦም ኣብዚ ደገ ዘለዉ ከዓ እንዳተናበበ ክሰርሕ ፀኒሑ። ወላ ክሳብ ሕጅስ እንዳተናበበ እዩ ዝሰርሕ ዘሎ ኣወል ስዒድ። ብኸመይ ግን ኣወል ስዒድ ሲ ኣባ ከለኻ ብኸመይ ኣወል ስዒድ ሲ ብኸመይ ኢኻ ኣስላማይ እዩ ክትብሎ ትኽእል? ስልታዊ እዩ ክትብሎ ተኾይንካ ሲ ምስ ኢሳያስ ዝፈላለየ ነገር ክህሉ ኣለዎ። ምናልባሽ ኢሳያስን ኣወል ስዒድን ስትራቴጂካዊ ረብሓ ይህልዎም ይኸውን። ብኸመይ ኣስላማይ ወይ ወኪል ናይ እቲ ሕብረተሰብ ኣስላም ዝብል ወይ ብሓፂሩ ጀበርቲ ኢና ዝብሉ ናቶም ወኪል ብኸመይ ኢኻ ተቕርቦ ዘለካ? ያ፣ ሕጂ ኣወል ስዒድ ኣብ ደገ መፂኡ ምስ መን እዩ ተራኺቡ? ምስቶም ኣስላም እዩ ተራኺቡ። ኣወል ስዒድ ከ ስለምንታይ ኣብ ትግራይ ከይዱ? ንኣብነት ናይ ህግደፍ ስታይ ተዝኸውን ዝክረ ሰማእታት ነቶም ኣብ ትግራይ ዝተሰውኡ ወይ ገለ ክገብር ተኮይኑ ስለምንታይ ኣክሱም መሪፅዎ? ስለምንታይ ኣብ ዓዲግራት ዘይገብር? ዛላምበሳ ዘይገብር? ኣብ ባድመ ዘይገብር? ንኣብነት ባድመ ከዓ ናትና ወሲዶማ ፀኒሖም ገለ ኢልካ ባድመ ስለምንታይ ዝክረ ሰማእታት ዘይገብር? ስለምንታይ እዩ እቲ ናይ ጅሃድ ዝኾነ ናይዞም መስሊም ብራዘርሁድ ድዩ ናይ ገለ ዘይፍለጥ ወይ ናይ ኣልናህዳ ድዩ ዘይፍለጥ ዕማመት ተዓሚሙ ዝክረ ሰማእታት ክገብር መሪፁ? ዝክረ ሰማእታት ሲ ኣብ ርእስኻ ዘሎ ቆቢዕ፣ ኩሉ ስታይካስ ማስቲካኻ ድዩ ገለ ኣውፂኻ ኢኻ ስታይ ትገብር። ከም ነብስኻ ኣሲርካ ኢኻ ነቲኦም ዋጋ ዝኸፈሉ ሰባት ትዝክር። እዚ ሰብ እዚ ግን እንታይ እዩ ዝገብር ነይሩ? ናቱ ናይ ምስልምና እቲ እዚ ናይ ኣካላት ናይ ሰብነት ቋንቋስ እንታይ እዩ ዝብል ነይሩ? እዚ ናትኩም ቅዱስ ቦታ ሲ ኣቲናዮ ኣለና። ሕጂ እቲ ናትና ስታይስ እዚስ ናይ መጻኢ ናትና መስጊድ እዩ ወይ ናትና ናይ ምስልምና ማእከል ክንገብሮ ኢና እዩ ዝብል ነይሩ። ያ፣ ቴንክ ዩ፣ ወዲ ማይል ዓርከይ። ኣብኡ ሕቶታት ኣሎ ክምለሰካ እየ። ሲራኮ፣ ቁሩብ እስከ ድሕሪት ክመልሰካ ንኣኸ። ቁሩብ ድሕሪት ክመልሰካ። እዚ እስልምና ኣብ ፖለቲካ ሃገርና ኤርትራ ካብ መዓስ እዩ ብግቡእ ክስታይ ክገብር ጀሚሩ፣ ክሳተፍ ጀሚሩ? እዋ። እዚ ምስልምና ኣብ ፖለቲካ ዓድና ካብ ናይ ወፃኢ ወራሪ ምዃን ኣብ ማእኸል ኣብ ዓድና ናብ ውሽጥና ክኣቱ ዝጀመረ ካብ ኣርባዓታት እዩ። ካብ ኣርባዓታት እዚ ኣብ ናይ እንግሊዝ ግዜ ገለ እዩ። ሕጂ እቲ ዝኣተወ ከዓኒ እዚ ሸኽ ዓብደልቃድር ከቢረ ዝበሃል ሰብኣይ ነዚ ወዲ ማኢል ክጠቕሶ ዝጸንሐ ሸኽ ዓርኩ እዩ። እዚ ሸኽ ዓብደልቃድር ከቢረ ዝበሃል ሰብኣይ ኣብዚ ናይ ኣይሁድ ህልቂት ተሓታቲ እዩ እቲ ሰብኣይ። ነዚ ሓጂ ኣሚን ኣልሑሴኒ ዝበሃል ሲ ኣማኻሪኡ እዩ፣ ዓርኩን ኣማኻሪኡን እዩ ነቲ ሰብኣይ። ሕጂ ሂትለር ነዞም ኣይሁድ ሲ ከምኡ ዓይነት ኣብ ልዕልቶም ኣይሁድ ከምኡ ዓይነት ፍጻመ ክውስድ ድሌት ኣይነበሮን። ደሓርቲኦም ሸኻት ምስ ኣማኸርዎ እዩ። ነቲ ናይ ፍልስጤም እውን እቲ ሸኽ ናይ ካብ ሶማል ናብ ኤርትራ ዝመፀ እዩ ኣማኺርዎ። ሕጂ እቲ ሰብኣይ ብዙሕ ቋንቋታት እዩ ዝኽእል ነይሩ፣ ጥልያን፣ ዓረብ፣ እንግሊሽ፣ ገለ ብዙሕ እዩ ዝኽእል ነይሩ። ሕጂ ንሱ እዩ ኣማኺርዎ ነቲ ናይ ፍልስጤም ከማን። ሕጂ ኣብዚ ናይዞም ኣይሁድ ጆኖሳይድ ተሓታቲ እዩ እቲ ሰብኣይ። ንሕና ከማን ኣብ ኤርትራ ስልጣን ኣብ ዝሓዝናሉ ዋላ ይምት ክንሓቶ ኢና፣ ብሕጊ ክነንጠልጥሎ ኢና፣ ንሱን ደቁን ደቁ ደቁን። ረዲኻኒ? ሕጂ ንሱ እዩ ናብ ዓድና ኣምፅእዎ። ሕጂ እቲ ናይ ግብፂ እዩ እቲ ስራሕ። ሕጅስ ዋላ ጀብሃስ ናይ ግብፂ ውድብ እዩ። ዋላ ሓንቲ እዞም ናይ ኤርትራ ሰበኽ ሳግምሲ ውዳቢ ክፈጥሩ ይኮነንሲ፣ እምኒ ፀሪቦም ገዛ ክሰርሑ ከማን ኣይጀመሩን ስጋብ ሎሚ። ረዲኻኒ? ኣብ ተንኮበት እዮም ዝነብሩ። ግን እዚኦም ጀበርቲ ዝበሃሉ ምስዚ ናይ መሓመድ ግራኝ ወራር ዝመፁ እዮም ናብዚ ዓድና ተማሪኾም ዝተረፉ ገለ መለ እዮም። ሕጂ ክሳይ ኣለዎም። እዚ ከልብሲ ሓንቲ ፅብቕቲ ለማፅ እምኒ ወይ ከዓ ፅቡቕ ሳዕሪ እንተርእዩስ ከሸነለ ኣይሓልፍን። እዚኦም ከዓኒ ናይ ኣቦኦም እዩ፣ ከምዚ ናይቲ ትግርኛ ምጥፋእ፣ ነዚ ትግርኛ ክስታይ ክገብሩሉስ ናይ ኣቦኦም እዩ። ሕጂ እዚ ምስልምና በቃ ካብ ወራሪ ምዃን ናይ ዓድና ናይ ውሽጢ ኮይኑ ካብ ግብፂ እንዳኸደ ሰብኣይ ከዓ ናብ ውሽጢ ዓድና ዘምፅኦ ሰብኣይ እዚ እዩ። ሕጂ ኣብ 40ታት በቃ ኣብ 50ታት እዚ ራቢጣ ኣልእስላምያ ዝበሃል ኣብ 40ታት መስሪቱ ኣብ ዓድና ናይ ዓድና ውሽጣዊ ጉዳይ ገይርዎ እምበር ካብ መጀመርያ ምስልምና ን1000 ዓመት ኢና ተኸላኺልናዮ። ን1000 ዓመት ሲ በቃ እዚኦም እሳቶም ባዕሎም ኣቦታቶም ሲ ወታደራት ናይዚ መሓመድ ግራኝ ኮይኖም እዮም መፂኦም። ቱርኪ፣ ግብፂ፣ እዞም ድርቡሽ ገለመለ ብዙሓት ዝተፈላለዩ ተቀያይሮም ተቀያይሮም ስጋብ ጀብሃ። ጀብሃ ንባዕሉ ናይ ግብፂ ውድብ እዩ። ጀብሃ ንባዕላ ሲ እዚ ንሕና ሲ ሓደ ክንርድኦ ዘለና ነገር ሰብ ሲ ኣነስ ይግረም እየ። ኣብዚ ማእከላይ ምብራቅ ገለ ኣይሲስ ክሳድ ሰብ ቆሪፆም ንሰብ ኣኪቦም ሓዊ ቃፂሎም ክሪኡ ከለዉ ይስንብዱ። ግን እዚ ኮብ ዓድና እዩ ተገይሩ። ቅድሚ ዝኾነ ብዓለም ኣባና እዩ ተፈፂሙ። እዚ መሓመድ ግራኝ ሲ ደቂ ተባዕትዮ በቃ ነቲ ህዝቢ ንምፅናት ደቂ ተባዕትዮ ንኸይፍጠሩስ ብልዕቶም እዩ ዝቆርፆም ነይሩ። ብልዕቲ እዩ ዝቆርፅ ነይሩ። ዝኾነ ትግርኛ ወዲ ተባዕታይ ብልዕቲ እዩ ዝቆረፅ ነይሩ። ኣኪብካ ኣብ ሓዊ። ጭብጢ ኣለካ ድዩ ሕጂ? ከምዚ ኣሎ። ኣብዚ ናይ ፖርቱጋላውያን ሕናሲ ኣብ ሽዑ ሰዓሲ እዚኦም ፖርቱጋላውያን እዮም። ብሓገዝ ናይ ፖርቱጋላውያን ኢና ድሒና። ረዲኻን እምበር ቱርኩን እዚኦም መሓመድ ግራኝ ናይ ሶማልን ግንባር ከፊቶም ሲ ግንባር ፈጢሮም እንታይ ገይሮምና እዮም። ስጋብዚ መረብ እዩ መፂኡ ነይሩ ናይ መሓመድ ግራኝ። ሽዑ እዮም መፂኦም እዞም ጀበርቲ። ሽዑ ወታደራት ኮይኖም ናቱ ካብ ሶማል ዝመፁ እዮም። ኣብኣ ተሪፎም ከዓ ስጋብ ሕጂ እንታይ ኮይኖምና ኣለዉ? ካንሰር ኮይኖምና። እዞም ጀበርቲ ካብ ሓንቲ ቀቢላ ኣላ ብሶማል፣ ዳውድ ኣልጀበርቲ ትበሃል። ናይታ ቀቢላ ኣባላት ድዮም ዋላ እንታይ? እንታይ ማለት እዩ ጀበርቲ? ኣደኖ እንታይ ማለት እዩ እቲ ጀበርቲ? ንሳቶም ብዙሕ ገለ ንሓንሳብ ናይ መሓመድ ዘርኢ ኢና ይብሉ፣ ንሓንሳብ ፀገንቲ ዶ ገለ ብዙሕ ስታይ እዮም ዝብዎ። ንሶም ንሽሞም ንነብሶም እንታይ ሽም ይብዋ ንዓና ኣገዳሲ ይኮነ። እሶም ኣባና መፂኦም ዘውርድዎ ዘለዉ ዝገብርዎ ዘለዉ በደል ግን ንዓና እንታይ በቃ ኣገዳሲ እዩ። ተረዲኻኒ? ሕጂ ኣብ ዓለም ኣብ ዝኾነ ዓለም ተራእዩ ኣይፈልጥን እዩ። ውሑዳን ቁንጣሮስ ኣደብ ገሮም እዮም ዝኸዱ። ስደተኛታት ሲ ትሕትና ገሮም እዮም ዝኸዱ። ናይዚኦም ፍሉይ ዝገብሮ ኩሉ ግዜ በቃ ኣብታ ናትና ጥፍኣት ኣብ ቅድሚት እዮም ዝስርዑ። ሕጂ በቃ ምስ ኢሳያስ፣ እዛ ኢሳያስ ኣብ ትግራይ ኩናት ምስ ኣተወ እዚኦም ኩሎም ክርስትያን እዮም ዘጥፍኡና ዘለዉ፣ ገለ እዮም ዝገብሩና ዘለዉ፣ ገለ እዮም ዝገብሩና ዘለዉ ዝብሉ ዝነበሩ ንዓመታት ሃንደበት ምስ ኢሳያስ ወጊኖም። እዞም G15 ክእሰሩ ሙስጣፋን እዛ ፎዚ ሃሽምን በቃ ንኢሳያስ ኣብ ጎኒ ኢሳያስ ተሰሊፎም እንታይ ዝገበሩ ሰባት እዮም። ሕጂ ኣብ ኩሉ ግዜ ዝተውዕለሎም፣ ኩሉ ግዜ እንድሕር ዝተውዒልናሎም ስለምንታይ እዮም ከምኡ ዝገብሩ? ስለምንታይ እዮም ከምኡ ክገብሩ ፈቲኖም? ሕጂ ንሕና ንምስልምና ፅቡቅ ኢና ንከላኸሎ ነርና። ምስልምናስ ንሕና ስለምንታይ ኢና ኣብዚ ከባብስ ኣብ ማእኸል በይንና ዘይመስለምና? ስለምንታይ ኢና ንምስልምና በይንና ዘይመስለምና? ንሕና ንከላኸሎ ነርና። በቃ ንሶም ኣስላማይ ሴፍ ይኣምን፣ ሴፍ ሒዝና ንፀንሖ። ኣስላማይ ዝኣመነን ማይ ዝሓቆነን ሓደ፣ ኣላህ ዝብልን ተውላሕ ዝብልን ኣይትእመን፣ ኣስላማይ ጠላማይ እንዳበልናስ ንከላኸሎ። ሕጂ ንዓና ኣስላም ቱርኪ፣ ግብፂ፣ ስዑድ ዓረብ፣ እዞም ሱዳን ገሊኦም እምበር እዞም ኣብ ዓድና ዘለዉ ሰበኽ ሳግም ኣስላም ኣይነበሩ። ሰበኽ ሳግም እዮም። ሕጂ እዮም እውን መፂኦም። ሕጂ እዮም መፂኦም። 50 ዓመት፣ 60 ዓመት ካብኡ ዝሓልፍ ዕድመ እውን የብሎምን። እዚኦም ጀበርቲ ግን ትግርኛ ኮይኖም ምሳና ማእኸልና እዮም ነይሮም። ቋንቋና ዛረቡ፣ ከም ናህና ኣነባብራ ነብሩ፣ ገለ ነብሩ እዮም። ሕጂ ኩሉ ግዜ ግን ንዓና ፅቡቅ ገይሮም ስለ ዝተረድኡና ነታ ናይ ግብፂ ውዳበ ኣብ ማእኸል ዓድና እትዮም ኣምፅኦሞ። ኣብዛ 81 ከዓ ሰጒግናያ እንተበልና ከዓ ኢሳያስ ከዓ እንታይ ገይርዎ? በብሓደ እንዳመለሰ በብሓደ እንዳምፀ ገለ እንዳገበረ ገለ እንዳገበረ ከዓ እንታይ ይገብሮም ኣሎ? መሳርሒ ኮይኖም፣ መሳርሒ ኮይኖሞ። ሕጂ ኣብ ኣስመራ ዝስራሕ ፊልምታት፣ ኣብ ኣስመራ ዝስራሕ ደርፍታት፣ ኣብ ኣስመራ ዝግበር ብምሉኡ ነቲ ዓጋመ ምሽቑራር ዝግበር ነገር ብምሉኡ እሶም እዮም ዳይረክት ዝገብሩ፣ ዳይረክተራት ኮይኖም ዘስርሕዎ። እዚ ኣብ ኣስመራ ከይዱ ሰብ ብላህጅኡ ክሓፍር፣ ነፀላ ጌርካ፣ ሕጂ ከማይሲ ክንዳና ዝኸውን ዕድመ ዘለዎ ኣቦታት ኢና ኮይና። ሕጂ ንሕና ክንዳና ዝኸውን መንእሰይ ኣብ ኣስመራ ነፀላ ጌሩ ክኸይድ ኣይክእልን እዩ። ነፀላ ጌርካ ምኻድ ሕጂ ኣብ ኣስመራ የሕፍሮ እዩ። ካብ ነፀላ ክገብር ግን እታ ናቶም ቀምሽ ዓረብ ምግባር ግን ኣይትሕፍሮን እያ። ተረዲኻኒ? ክሳብ ክንድዚኦም ክስታይ ገይሮምና፣ ክሳብ ክንድዚኦም በደል ፈፂሞም፣ ሕጂ ዝኽረ ሰማእታት ክትገብር ከለኻ ካብ ኩሉ ቦታ ኣክሱም ምድላይ ንምንታይ እዩ? ካልኣይ ኣወል ስዒድ ዝዝክሮም ሰማእታት ሲ ኣበይ እዩ፣ ኣበየናይ ኩናት እዩ ምስኦም ውዒሉ ዝዝክሮም ዘሎ? ኣበየናይ ኩናት እዩ ምስኦም ውዒሉ? ኣበየናይ ንስዉእ ዝዝክር ሰብሲ ኣብቲ ኩናት ኣብቲ መስዋእቲ ምስኡ ዝወዓለ ሰብ እዩ። ሕጂ ኣገባብ ኣለዎ። ንሕና ኔርና ኢና፣ ኣብ ሰራዊት ኔርና ኢና ወይ ገለ ኔርና ኢና። ዝኽረ ሰማእታት ከመይ ጌርካ ትገብር ገለስ ንፈልጦ ኢና። ሕጂ እቲ ናቱ ኣካላዊ ዘረባ ግን እንታይ እዩ ዝብል ነይሩ? ኣላሁ ኣክበር እዩ ዝብል ነይሩ። ረዲኻኒ? በቃ ኣላሁ ኣክበር ኣብታ ኣክሱም፣ ኣብቲ ዓድኹም፣ ኣብቲ ጽዮንኩም፣ ኣብቲ ታቦትኩም ኮይነስ እንታይ ይገብር ኣለኹ ይብል ነይሩ። ምክንያቱስ ተዓሚምዎ ዝነበረስ እቲ ኣልባቕዳዲ ዝበሃል ናይ ኣይሲስ መራሕን ንሱ ተዓሚምዋ ነበረ ዕማን ሓንቲ እየን እታ ክስታይ። ሕጂ እዚ ኩሉ እንታይ እዩ? በቃ እዚ ክገብሩ ግን መን እዩ ከምዚ ንክገሮም፣ ከምዚ ገይሮም ከዋርዱና፣ ከምዚ ገይሮም ከሕስሩና፣ ከምዚ ገይሮም ክደፍሩና ገለመለ ግን መን እዩ ዕድል ፈጢሩሎም? መን እዩ ከምዚ ገይሩ ዕድል እዩ? እዞም ቁንጣሮ እዚኦም ሲ ከምዚ ገይሮም ከዋርዱናስ መን እዩ ክስታይ ፈጢሩሎም? መን እዩ ማዕረ ክንድዚ ድፍረት? በቃ ባህልና ብታሪክና ክንሓፍር፣ ደቂ ኣንድነት ዶ፣ ደቂ ገለ ዶ፣ ደቂ ገለ ዶ እንዳተባሃለ ንዓመታት ብታሪክና ክንሓፍር ገለመለ መዓት ፊልምታት ተሰሪሑ። ኣሉላ ኣብዚ ናይ ኩፊት ገለ ዝበሃል ኣሎ፣ በዚ ናይ ከሰላ ዝገበሮ ነዚኦም ብኡ ዝመፁ ናይ ግብፂ ናይ ድርቡሽ ኣስላም ዝቆራረፆም፣ በቃ ከምዚ ገይሩ ኣብ ኣስላም ከምዚ ገይሩ ዶ ገለ ዶ ተባሂሉ፣ በቃ እዚ ኩሉ ነገር ኣብ ልዕሌና ናይ ታሪክ ጆኖሳይድ እዩ ተኻይዱ ኣብ ልዕሌና። መሓመድ ግራኝ ዝገበሮ፣ ቱርኩ ዝገበሮ፣ እዚ ግብፂ ዝገበርዎ፣ ጀብሃ ዝገበርዎ ግን ኣይለዓልን እዩ። ያ ኣባኻ ኣለኻ። ጀበርቲ ምስ ኣብ ስዑድያ ነበሩ ጀበርቲ ምስ መንግስቱ ሃይለማርያም ርክብ ነይርዎም ገለ እውን ይበሃል እዩ። እዎ ገንዘብ የዋፅእሉ ነይሮም። እዚ ኩሉ መሬት ሽዑ እኮ እዮም ገዚኦሞ። እዚ ኩሉ መሬት ዓዲ ንፋስ ደበሎ፣ እዚ ኩሉ መሬት ኣርባዕተ ኣስመራ ድዮም ገለ፣ እዚ ኩሉ ሽዑ እዮም ገዚኦሞ። ኣነ እቲ ዘሕዝነካ እኮ እንታይ ድመሲልካ፣ ኣብቲ ቅርዓትና፣ ኣብቲ ግራትና፣ ኣብቲ ገለ ተቐሚጦም ኮፍ ኢሎም ኣብቲ ቅርዓቱስ ፋራ ብልዎ ነቲ ሰብ። እቲ ዘሕዝን ማለት እዩ። እቲ ዘሕዝን ሲ ነቲ ወዲ ዓዲ ንፋስስ ኣብቲ ቅርዓቱስ ፋራ ብልዎ። ነቲ ወዲ ኣርባዕተ ኣስመራስ ኣብቲ መሬቱ ኣብቲ ግራቱ ኮፍ ኢሎም ፋራ ብልዎ። እወ ኣብኣ ከለኻ እዚኣ ናይ ኩሹፍ ኣምፂእካያ ከለኻ ሲ ኣወል ስዒድ ኣብ ርእሱስ ኩሹፍ ኣየውፅአን። ኩሹፍ ብዘይምውፅኡስ ስዋትና ደፊርዎም ዝብሉ ደለይቲ ፍትሕን ደገፍትን ኣለዉ። በንፃሩ ከዓኒ እቶም ደለይቲ ፍትሒ ንስዋኣት ክንብልስ ማስቲካ ካብ ኣፍና ኣይነውፅእን ኢና ክብሉ ይፀንሑ። እቲኦም ደገፍቲ ከዓኒ ከምኡ ምባልኩም ስነ ጌጋ እዩ ብምባል ምስቶም ማስቲካ ኣይነውፅእን ኢና ኢሎም ብኣፎም ዝተዛረቡ ክበኣሱ ፀንሑ። ሕጂ ከዓኒ ኩሹፍ ካብ ርእሱ ዘየውፅእ ከዓኒ ይሓቕፍዎ እሞ ከምዚ በቃ ከምዚ ተዘባሪቑ ተረዲእካኒ ብጣዕሚ ሕውስውስ ኢሉ። ጅስ መን እዩ እቲ ጌገኛ? ካብ ኣፈይ ማስቲካ የውፅእን እዮም ስዋኣት ዝበለ ድዩ ዋላስ ካብ ኣፉ ማስቲካ ዘየውፅእ እዩ ጌገኛ? እወ ሕጂ እንታይ ድዩ ዓዊታ ክርድኦ ዘለና ሓደ ነገር ሲ ስለምንታይ እዩ ከምዚ ተደልዩ? ንምንታይ ዕላማ እዩ ተደልዩ? ሕጂ ንኣክሱም ከይዱና ኣብ ኣክሱም ከይዶም ዝኽረ ሰማእታት ንክግበር ድዩ እቲ መስዋእቲ ተኻይዱ? ወይ ንኣክሱም ወሪርና ንክንሕዝ ድዩ ነይሩ እቲ ቃልሲ? ሕጂ እቲ ስራሕ እኮ እንታይ መሲልካ? በቃ ከመይ ጌርካ ነዚ ኣብ ደገ ዘሎ ሰብ ኣጀንዳ ትፈጥረሉ? ተረዲኻኒ? ሕጂ ሰብሲ ንስኻስ ንሓደ ስዉእ፣ ሓደ ስዉእ ከቢሩ ዝበሃል እቲ ስዉእ ዝተዋድቀሉ ዕላማ ተግባራዊ ምስ ትገብሮ እዩ። ተረዲኻኒ? ሕጂ እቲ ስዉእ ተሰዋእሉ ዕላማ እንተዘይተተግቢሩስ፣ ሓደ ኣነ ማስቲካ ንኣብነት ማስቲካ የውፅእን እየ ዝበለ ሰብሲ ስዉኣት ሕድሪ እኮ ኣይበልዎን ንዕኡ። ንዓይ ንዓኻን እኮ ስውኣት ሕድሪ ይበሉና። ተረዲኻኒ? ሕጂ ንሕና ማስቲ በቃ ኣነስ ኣየኽብሮምን እየ ንበል፣ ገለ ንበል፣ ሓወቦታትና ኣኮታትና ተሰዊኦም እዮም። ኣኮታትናን ሓወቦታትናን ተሰውኡሉ ዕላማ ኢና ንፈልጥ እምበር፣ ንዓና ግን እንታይ ኣይበሉናን? ሕድሪ ይበሉናን። እቶም ሕድሪ ናይቶም ተሰውኡ ዝሰረቁ ሰባት ግን እንታይ ይብሉኻ ንዓኻ? ብላዕሊ ኮኑ ኢልካ። ከምዚ ሓባል በልያ ከይትቅድመኪ እዩ እምበር፣ ሕጂ ኣወል ስዒድ ከምኡ ክገብር መን ይልኢኽዎ? ኢሳያስ ይልኢኽዎ። ሕጂ ንመን እዮም እዚኦም ንኻልእ ሰብ ማስቲካ ይውፃሎም ኢሉ ገለ ኢሉ ገለ ኢሉ ክብልዎ? ኣቦታትና ኣኮታትና ሓወቦታትና ተሰዊኦምና ስደተኛታት ካብ ምዃን ብጢመት ብስእነት ሕክምና ብገለ ካብ ምማት ድሒና ዲና? እወ፣ እቲኦም ሰብ ፍሉይ ረብሓ እኮ ስንኩላን ንኮረሽኖም እዮም ባዕሎም። ኣነ ናቶም ኣይኮነን ዝዛረበን ዘለኩ፣ ናይቲ ከማና መንእሰይሲ እሞ ደጋፊ እየ ክብል ተዳ ጸኒሑ ንሓደ ሰብ ማስቲካ ይውፃሉ ብምባሉ እንተ ምስኡ ክበሃል ጸኒሑ፣ ሕጂ ንኣወል ስዒድ ይድግፎ ተልዩሲ ንሱ ንባዕሉስ እዞም ስውኣት ንምንታይ እዮም ተሰዊኦም ይፈልጥ ድዩ? ወሕጂ እንታይ ድመሲልካ፣ ሕጂ ኣብዞም ደገፍቲ ዘለዉ እኮ ዝበዝሑ ናይ ጥዕና ጸገም ዘለዎም ሰባት እዮም። ሕጂ እቲ ሽግር ናይ ጥዕና ጸገም ስለ ዘለዎም ሕጂ ኣይናይ ሓቂ ኣይናይ ዘይቁንዑ እውን ኣይርድኦምን እዩ እምበር፣ ነቲ ኣብ ትግራይ እንታይ ስለ ረብሓ ስለ ዘለዎ እዩ ከይዱ ተሰዊኡ ኣኮኦም ዲሓወቦም? ሕጂ ከይዶም ተተሰዊኦም ሲ እንታይ ረብሓ ስለ ዘለዎም እዮም እዞም ሰባት እዚኦም? ስደተኛታት እዮም። ኣብ ትግራይ ከይዱ ምስውኡስ ካብ ስደት ከድሕኖ ድዩ? ነዚ ሕጂ ኣብ ስደት ኮይኑ ንማስቲካ ይውፅእኒ ኢሉ ኢሉ ዝሓርቕ ዘሎ ሰብ ኣየድሕኖን እዩ እኮ። ረዲኻኒ? ግን ግዳያት እዮም እዚኣቶም፣ ናይ ነብሶም ግዳያት እዮም። ናይ ጥዕና ፀገም ዘለዎም ሰባት ገለመለ ስለ ዝኾኑ ብዙሕ ክሳይ ኣይኮኑን። ብዙሕ እዚ ቁኑዕ እዚ ኣይቁኑዕን ኢልካዮም ቀይሕን ፃዕዳን ፀሊምን እንዳርኣኻዮም እዚ ፀሊም እዚ ፃዕዳ ኢልካስ ክርዱኻ ዝኽእሉ ሰባት ኣይኮኑን፣ እንዳፈላሊኻ እንዳርኣኻዮም። ተረዲኻኒ? ሕጂ ኩሉ ግዜ ኢሳያስ ዝበሎ ጥራሕ እዩ ቁኑዕ ንዕኦም። ሕጂ እዚኦም ፋሽስት እዮም ነው። ሓደ ፋሽስት ከዓ ኩሉ ግዜ እንታይ እዩ ኣይርድኦምን እዩ። ግን ንሕና ሓደ ሕጂ ዘድልየና ዘሎ ነገር መጀመርያ ስለምንታይ እዮም እዚኦም ኣስላምን እዚኦም ፋሽስትን ንዓና ልክዕ ከም ኣይሁድ፣ ከምቲ ሂትለር ነቶም ኣይሁድ ዘጽነቶም ከጽነቱና ግንባር ፈጢሮም። ሕጂ ከዓ ናይ መቐጸልታ እዩ እምበር ናይ ሕጂ ኣይኮነን፣ መጀመሪኦም ኣይኮነን። እዚ መቐጸልታ እዩ። ኣብኣ ክንመጽእ ኢና፣ ኣብኣ ክንመጽእ ኢና። ሲራኮ፣ ሓንሳብ ክምለሰከ። ወዲ ማይ፣ ህይወት ናይ መንእሰያት እንዳጠፍአ ኣብ ትግራይ ሲ ኣወል ኣብ ሓወልቲ ተጸጊዑ ተሳኢሉ ክሹፍ ኣየውፅአን ንስውኣት ኣየኽበረን ገለ ኢልካ ምዝራብ ሲ ኣየሕፍርን ዶ? ህይወት ሰብ ዶ ኣይኮነን ዝጠፍእ ዘሎ? እሱ ይኮነን ሲ ታንክታት ዶ ይኣትዋን እየን ናብኡ? ስለምንታይ እዩ ከምኡ ኢልካ ምዝራብ ትደልዩ? ያ፣ ሕጂ ህግደፍ እንታይ መሲልካ፣ በቃ እዚ ኣወል ስዒድ ሲ፣ እዚ ብርጌድ ንሓመዱ ዝበሃል ምንቅስቃስ ኣወል ስዒድ እዩ መስሪትዎ። ሕጂ ከዓ ኣብዛ ጥቓ ኣክሱም ናይ ሓወልቲ ናይ ኣክሱም ኮይኑ ከም ናይ ኣቦታቱ ተኸዲኑ ኣላሁ ኣክበር ስለ ዝበለ ከዓ እስታይ ገይሮም ኣወል ስዒድ ኣላሁ ኣክበር እዩ ክብል እምበር በስመ ኣብ ክብል ኣይትፅበዮን። ከመይ ጌርካ ከምኡ ትፅበ? ሕጂ እቲ ሽግር ግን እንታይ መሲልካ፣ ናትካ ኣጀንዳ፣ ናትካ ውዳበ፣ ናትካ ዕላማ፣ ናትካ ረብሓ እንድሕር ዘየነፂርካ ዘዝሃቡኻ ኢኻ። ሕጂ እሶም ኣወል ስዒድ ኣብ ናይዚ ኣብ ደገ ዘሎ ናይዚ ዝቃወም እየ ዝብል ሕብረተሰብ፣ ክፋል ሕብረተሰብ ናቱ ስምዒት እዩ ዝፃወት ዘሎ። እንታይ እንተኢለዮም እዮም ነቶም ብዝሒ ደም ዘለዎም ላዕሊ ዝበፅሕ፣ እንታይ እንተኢለዮም እየ ኣጀንዳ ዝኸውን ኣነ ይሰርሕ እዩ ዘሎ እሱ። ሕጂ እዚ ሰብ እዚ እስታይ እዩ ዝገብር ዘሎ። ኣወል ስዒድ ግን ካብቲ ዝገበሮ እንታይ እዩ ዝገብር ዘሎ ኣወል ስዒድ ንክትርድኦ ግን ንመሓመድ ምርዳእ ኣዝዩ ኣገዳሲ ይመስል። እዞም ፋሽስታውያን ሲ ንመሓመድ ምርዳእ ብጣዕሚ ኣገዳሲ እዩ። መሓመድ እንታይ ነይሩ ካብ ኣተዓባቢኡ፣ ካብ ብንእሽትኡ ሲ መሓመድ ሲ ነዞም ጀበርቲ ክትርድኦም መሓመድ እንታይ ነይሩ፣ መሓመድ ከምዚ ገይሩ ናብ ከምዚ ዓይነት ክሳብ ሕጂ ኣሸጋሪ ምንቅስቃስ ዝፈጠረስ እንታይ ስለ ዝነበረ እዩ? መሓመድ ሲ ካብ ብንእሽትኡ ስድርኡ ዝመትዎ፣ ዝኾነ ጽልዋ ዘይነበሮ፣ ከምዚ ፓወርለስነስ፣ ከምዚ ትሕትና ኣይስምዓን እየ፣ ጽልዋ የብለይን፣ ኣነ ተጸጊመ እየ ካብ ዝብል ስታይ ዝኾነ። ዋላ እቲ ሽግር ከማሲ መጀመርታ ኣቦኡ መይቱ፣ ሽዑ ድዩ፣ ሽዑ እቲ ዘዕበዮ ኣቦሓጉ፣ ምስ ሓወቡ እዩ ዝዓቢ። ሕጂ ማዕረ ክንድዚ ናብ ጭካነ ናብ ስታይ ዝወሰዱስ ካብቲ ኣነስ ዓቕሚ የብለይ፣ ዓቕሚ ክገብር ተኮይነ ከዓ ብጭካነ ብገለ እየ ዓቕሚ ዝገብር፣ ብኩናት እየ ብገለ እየ እምበር ብሰላማዊ ብምጉት ብገለ ኣይኮነን። መሓመድ ከምኡ ይኣምን ነይሩ። ሕጂ እዚኦም ጀበርቲ ከዓ ናይ ከምኡ ስታይ ኣለዎ። ኣብዚ መሬትናስ ውሑዳን ምዃኖም ይፈልጡ እዮም እዚኦም ጀበርቲ። ሕጂ ቀለልቲ ከዓ ኣይኮኑን። ሕጂ ብፍላይ ካብዚ ሞስሊም ብራዘርሁድ ካብ ዝመፅእ እንታይ እዩ ኮይኑ መስልካ? እቲ ሞስሊም ብራዘርሁድ ኣዝዩ ግብራዊ ምንቅስቃስ እዩ፣ ኣዝዩ ፕራግማቲክ። ብሽበራ ብራዕዲ ትሰርሕ። ሕጂ ከምቲ ናይ መሓመድ ኣይኮነን እዚ ሕጂ ዘሎ ናይ ኣልናህዳ፣ እዚ ሙስሊም ብራዘርሁድ ከምቲ ናይ መሓመድ ኣይኮነን። ሕጂስ ብሽበራ ድዩ ዝሰርሕ? ምስ መን ግንባር ተፈጢርካ እዩ ዝሰርሕ? እንታይ እንተጌርካ እዩ ዝሰርሕ? ኣብ ግብሪ ዝኸውን ነገራት እዩ ዝሰርሕ። ሕጂ እዚኦም ኣብ ደገ ዘለዉ ሙስሊም ብራዘርሁድ ወይ ድማ እዚኦም ኣልናህዳ ምስዚኦም በዓል ኣውርሲ ግንባር ፈጢሮም እዮም ዝሰርሑ ዘለዉ። ካልኦት ምስኦም ግንባር ፈጢሮም ምስ ኢሳያስ ኮይኖም ኣብዚ ደገ ዘለዉ ብስም ምንቅስቃሳት ከዓ ብዙሓት እዮም ዘለዉ። ብዙሕ ብራዘርሁድ ብራዘርሁድ እንዳበሉ ድሕሪ ብራዘርሁድ ብናይ ኤርትራ ውድባት ዋላ ናይ ትግርኛ ኮይነሲ ብራዘርሁድ ዘለዎ እንተሪኢኻየንስ ምስኡ እየን ምስዚ ናይ ፋሽስትነት። ሕጂ እንታይ ኢና ክደኣ ክንገብር ዘለና? ሕጅስ ንሕና መፂና ኣለና። ሕጂ ማሕበር ሸውዓተ ናትና ረብሓታት ዲፋይን ጌርና ኣለና። ዲፋይን ጌርና ኣለና። እንታይ እዩ ረብሓና? ኣወል ስዒድ ምሳና ክሰርሕ ኢልናስ ተስፋ የብልና። ኣስላም ምሳና ክሰርሑ ኢልናስ በቃ እሞ ታሪክ ኣይተረዳእካ። ሕጂ ኣወል ስዒድ ዘኾርየካ እንተኮይኑ እኮ እንታይ ኢኻ መሲልካ? ካብ ኣወል ስዒድስ ተስፋ ነይርካ፣ ኣወል ስዒድ ምሳኻ ክሰርሕ ወይ ቶም ኣስላም ምሳኻ ክሰርሑ እንድሕር ትፅቢት ነይርካ፣ በቃ ክትሓርቕ ኢኻ፣ ገለ ክትሓርቕ ኢኻ፣ ወይ ናቶም ኣጀንዳ ወሲድካ ክስታ ክትገብር ኢኻ። እዚ ኣወል ስዒድ እዚ ሕጂ ዝገብርዎ ዘሎ እቲ ዝወሓደ ክገብርዎ ዝኽእሉ እዮም። ዓቕሚ ተረኺቦም ሲ እቲ ዝዓበየ ዕላምኦምስ ንምፅናት እዩ። ሕጂ እቲ ኣወዳድኦም ግን ከመይ እዩ? ከምዚ ናይዚ ሸኽ ኣሚን ኣልሑሴንን ከም ናይ ሂትለርን ኣፈፃፅማ እዮም ክፍፀም ኣብቲ መወዳእታ። ናባ ክንመፅእ ኢና። ኣብዚኣ ዘልዓልካዮ ደስ ዝበለትኒ ሲ ንኣወል ስዒድ ኣይተረድዎን ዘለዉ፣ ከምዚ ዝኾረዩ እዮም። ከምዚ ምስኦም ዝፀንሐ እሞ ከምዚ ሓደጎም ኮይኑ ዝስምዖም ሰባት እዮም ትብል ፀኒሕካ እሞ ኣብዚ ብብዝሒ ዝርእዮ እኮ ኣብዞም ደለይቲ ፍትሒ ኣወል እኮ ትግራዋይ እዩ፣ ትግራዋይ ከሎ እዩ ከምኡ ዝገብር ፀኒሑ ይብሉኻ። ፀኒሖም ከዓ ንኣክሱም ኣትዩ ኣወል ይብሉኻ። ኣወል ትግራዋይ ተኮይኑ ንኣክሱም ተኣትዩ ንዓዱ ኣትዩ። ተረዲእካ ኣላ? እቲ ክስታይ ስዩ ወጃበሮም እዩ። ትግራዋይነት እንታይ ማለት እዩ? ኣወል ትግራዋይ እዩ ንዓኻ። ትግራዋይ ተኮይኑ ኸ ንኣክሱም ተኣትዩ ዓዱ ዶ ኣይኮነን? እንታይ ሽግር? ሕጂ ፅቡቅ ኣላ። ሕጂ እንታይ ትግርኛ ዝተዛረበ ኩሉ ትግራዋይ እንተኢልናዮ ከሸግረና እዩ። ሕጅስ ኣብዚ ዓዲ መፂና እሞ ንሕና በዚ ቋንቋ ናይዚ ዓድስ በቃ ካብቲ መጀመርታ ዝመፀናዮ መቸም ሕጅስ ኣቀላጢፍና ንዛረቦ ወይ ድሕሪ ግዜ ዝተወሰነ ግዜ ስታ ክትከውን እያ። ግን ንሕና ዝመፀናሉ ናትና ኣከዳድና፣ ናትና ኣመጋግባ፣ ናትና ድሕረ ባይታ ገለስ ንዓና ቅርፂ ትሒዝና ኣሎ። ከምዚ ንሓደ ሽወደናዊ ዝስምዖስ ኣይስምዓናን። ኣወል ከዓ ጅሃዲስት እዩ። ምክንያቱ እቲ ዝዓበየሉ ሕብረተሰብ፣ እቲ ዝዓበየሉ ኣኽርያ፣ እቲ ዝንገሮ ዛንታ ናይ ጀበርትስ ኣየፍቅደሉን እዩ ትግራዋይ ክኸውን ኣወል። ኣወል ኣልሸባብ፣ ኣካል ኣብ ኣልሸባብ ኮይኑ ክዋሳእ ስምዒት ይህቦ። ኣወል እዚ መዐመሚ ገይሩ ክዋሳእ ስምዒት ይህቦ። ጥውየ ነፀላ ገይሩ ክሰርሕ ኣወል ስምዒት የብሉ። ንዓኻ ነፀላ ስታይ ይህበካ እዩ። ንዓኻ ኤነርጂ ይህበካ፣ ወኒ ይህበካ። ወይ ኮቦሮ ጎይላ ንኣወል ከምኡ ይኮነን ስታይ ዝህቦ። ከምኡ ይኮነን እቲ ናቱ ባህላዊ ወይ ከዓ እቲ ናቱ መንነት ብኡ ይተሃንፀ። ሕጂ ኣወል ሓደ ጅሃዲስት እዩ፣ ግን ታሪኻዊ ኣመፃፅኣ ናብ ዓድና መፅዩ። ሕጂ ወዲ ሽረ ኢሉ እንድሕር ትብሎ ኣለኻ ወይ ትግራዋይ ትብሎ ዘለኻስ በቃ እሞ ትግራዋይ ተኮይኑ እንታይ እዩ ዝሕመካ ዘሎ? ዓዲ ከይዱ ኣላሁ ኣክበር ይብላ። እሳ እንድያ። ሕጂ እሱ እኮ እቲ ምፍልላይ ዘየሎ እኮ እዩ። እዞም ፖለቲከኛታት እዮም ገለ ዝብሉ ትርኢ ምሽ ተስፋ ገለ ጌርካሎም ትጸንሕ። ትብዕ ኢሎም ነቲ ዘሎ ሓቂ ክገብርዎ ይደልዩ። ወይ ኣይርድኦምን በቃ። ትግራዋይነት እንታይ ማለት እዩ? እቲ ኤርትራውነት እንታይ ማለት እዩ? ኣወል ኤርትራዊ ድዩ? ኣወል ትግራዋይ ድዩ? ኩሉ ይተሓዋወሶም፣ ተረዲእካኒ? ሕጂ እሱ እዩ ክፈላልዮም ዘይደለየ። ኣብኡ ሓንቲ እንታይ ይርኢ ነይሩ መሲልካ? ብዛዕባ እምነትን እዚ ምፍላጥን ንሓደ ነገር ምእማንን። ሕጂ ንኣብነት ኣብ ልኡላውነት ኤርትራ ዝተኣምን ዲኻ ይብሉኻ። ልኡላውነት ኤርትራ ዝእመን ኣይኮነን፣ ዝጭበጥ ሓቂ እዩ። ዝጭበጥ እዩ። በቃ ኣንቢብካ ወይ ተረዲእካ በቃ ኤርትራስ ኣብቲ ኣባል ውድብ ሕቡራት ሃገራት ተመዝጊባ ዘላ ዓዲ እያ፣ ልኡላዊት ሃገር ምዃናስ እዚስ ክትፈልጦ እዩ ዘለካ። እምበር ትኣምኖ ነገር ኣይኮነን። እምነት እንታይ መሲልካ ብሓደ ብፍልጠትካ ክትበጽሖ ዘይከኣልካ በቃ እዚስ ምእማን ይሕሸኒ። በቃ ኣምላኽሲ ጽቡቕ እዩ ዝገብር ዝበሃል ምሽ ኣሎ። ኣምላኽ ጽቡቕ እዩ ዝገብር፣ ክፉእ እዩ ዝገብርስ፣ ኣሃ፣ እሱ በቃ ንዕኡ ክትኣምኖ ይሕሸካ። ዝኾነ ጭብጢ የለን። ዝኾነ ስነ ፍልጠታዊ ድዩ ገለ የብልካ። ኤርትራ ልኡላዊት ሃገር ምዃናስ ዝእመን ነገር ኣይኮነን። ትቕበላ ዲኻ ኣይትቕበላን፣ እቲ ልኡላውነታ ትኽብር ዲኻ ኣይትኽብርን እዩ ክኸውን ዘለዎ እቲ ሕቶ። ሕጂ ኣወል ስዒድ ልኡላውነት ኤርትራ ተደፊሩ ገለ ኢሉ ስለ ዝዘመረ ናይ ኤርትራ ስታይ ኣይኮነን። ኣወል ስዒድ ኤርትራ እያ ትንእሶ እያ ካልእ እዩ ዝሓስብ፣ ካልእ ስታይ እዩ ዘሎ፣ ካልእ ኣጀንዳ እዩ ዘሎ። ኢሳያስ ከማን ኣወል ስዒድ ወዲ ጋንትኡ ከም ዘይኮነስ ይፈልጥ እዩ። ግን ካብ ምስቶም ካልኦት፣ ካብቲኦም በቃ እዚኣ ካብ ምስዞም ዓጋመ ዝሰርሕ፣ እዚኦም ዓጋመ ዝበሃሉ እዞም ጨዋታት ከጥፍእ ስለ ዝደለየ ጥራይ እዩ ምስ ኣወል ስዒድ ዝሰርሕ። ያ፣ እዚ እኮ እቲ ክስታይ፣ እቲ ኣብዚ ናይ እዚኦም ፋሽስታውያን ተሪኢኻዮም፣ ኣብ ናይ ዲክታቶራት ዝበዝሑ ካብኦም ንኣብነት ቀዛፊ ተወሲድናዮሲ፣ ኣብቲ ከባቢኡ ነበሩ ጋርድታቱ ገለመለ ነበሩ፣ ብምሉኦም ደቂ ካልእ ዜጋታት እዮም። ናይ ገጽ ከምዚ መጸባበቒ፣ እዚ ፕላስቲክ ሰርጀሪ ገለ ገብር ነይሩ። ኣብቲ እንዳ ኣረገ ክኸይድ ከሎ ከምዚ ኢሳያስ ሕጂ ቲንታ ወቲንታ ዝገብሮ ንሱ ከዓ መጥባሕቲ ገለ ገብር ነይሩ። ሕጂ ብራዚላዊ ዶክተር እዩ ዝሕክሞ ነይሩ። ንሱ ክዛረብ ከሎ ሕጂ ዶኩሜንታሪ ትሰምዖ ከም ዘይነበረ ሰብ እዩ ዝነግረካ። ሊብያዊ ሰብ ከም ዘይነበረ። ካብ ካልኦት ሃገራት ዝመፁ፣ ካብ በዓል ሩስያ፣ ካብ በዓል ዩጎዝላቪያ ገለመለ ዝመፁ ነይሮም። ካብ በዓል ፓኪስታን፣ ኢንድያ ዝመፁ ሰራሕተኛታት እዮም ነይሮም ኣብቲ ከባቢ፣ ተረዲእካኒ? ኢሳያስ ካብ ፈራ ስለ ዝኾነ ኣብቲ ከባቢኡ ትግርኛ እንተልዩ ሽግር ክኾኖ ከም ዝኽእል ስለ ዝፈልጥ ከምዚኦም ሰባት እዩ ክኣኽብ ዝኽእል ክብለካ የድሊ። ያ፣ ትኽክል። ያ፣ ሲራኮ። ኣወይ። ሕጂ ሲ ብዛዕባ ክንዛረብ ፀኒሕና ብዛዕባ እስልምና። እንታይ ኢኹም ትደልዩ ዘለኹም ንስኹም? እዚኣ ኤርትራስ ሃይማኖታዊት ሃገር ዲኹም ክትገብራ ትደልዩ ዘለኹም? ምሻለካ ተፋቒርና ብሓባር ሓድነት ጌርና ብሰላም ብስኒት ዘይንነብር ገለ ዝብሎ። እንታይ እዩ ፀገምኩም ምስ እስልምና? እወ፣ ሕጂ ንሕና ሲ እንታይ ኢና ንብል ዘለና መስለካ? መጀመርያ ኣክሱም ንዓናስ እንታይ እያ? ኣወል ስዒድ ሲ ስለምንታይ እዩ ኣብ ኣክሱም ከምዚ ዓቢ ነገር ዝገበረ ገይሩ ተሰምዖ? እታ ናይ ኣባሓጉኡ፣ ናይ ኣባሓጉኡስ ሕድሪ ኣሎ። ሕጂ መሓመድ ግራኝ ሲ እታ ወራር ዘካየዳስ እታ ቀዳመይቲ ነታ ታቦት ጽዮን ሒዝካስ ምብትታን እያ ነይራ፣ ንኣክሱም ምቁጽጻር እያ ነይራ። እታ ናቱ ዕላማ እታ ወራር ናብኣ እዩ እቲ ኩሉ ዋጋ ከፊሉ መጺኡ ኣይተዓወተን። ሕጂ ኣወል ስዒድ ነዚኣ ዝገበራስ ኣብኣ ከይዱ ዕድል ተዋሂብዎ ገለ መለ እቲ በቃ ናይ ኣላሁ ኣክበር፣ በቃ እቲ ኣላሁ ኣክበር እኮ ካብ ኣፉ እዩ ዘይውፃእ እምበር እቲ ኩሉ ዝገብሮ ዝነበረ ናይ ኣካላዊ ዘረባ ኣላሁ ኣክበር እዩ ነይሩ። ሕጂ እዚኣ እታ ናይ ኣባሓጉ ዓወት እንታይ ገይሩ ማለት እዩ? ዕውት ስራሕ ከም ዝሰርሐ ገይሩ እዩ ዝኣምና። ሕጂ ኣወል ስዒድ ሲ እስላማይ እዩ። ሕጂ ኣብ ሓንቲ ሃገር ንሕና ንደሊ ዘለና ሲ መጀመርያ እዚ ምስልምና ዝበሃል ምስልምና ከም ዝኾነ ኣካል ናይ ኣብዚ ዓለም ዘሎ ዝሓለፉን ዘለውን ስልጣኔታት ስልጣኔ እዩ፣ ናይ ምዕራብ ስልጣኔ እዩ። ከምቲ ክርስትና ናይ ሮማውያን ስልጣኔ እዩ። ንሕና ከዓ ናትና ስልጣኔ ኣለና። ሕጂ ንሕና ናትና ኣከዳድና ኣለና፣ ናትና ቋንቋ ኣለና፣ ናትና ባህሊ ኣለና፣ ናትና ዓይነት ምግቢ ኣለና። ኣብ ዓለም ሲ ፍሉያት ክገብረና ዝኽእል ነገር ከም ዝኾነ ሰብ በቃ እዚኦም ፈኒስካስ ናቶም ፍሉያት ክገብሮም ዝኽእል ካብ ካልኦት ሰባት ኣለዎም። ንሕና ካብ ካልኦት ሰባት ፍሉያት ክገብረና ዝኽእል ኣከዳድና፣ ኣመጋግባ፣ ወግዒ፣ ባህሊ ዝበሃሉ ነገራት ሲ ኣለና። ናትና ንዓለም ሲ ኣብዛ ዓለም ሲ ናትና ስልጣኔ ኣለና። ተረዲኻኒ? ሕጂ ኣብዚ ዓድና ክልተ ዓይነት ስልጣኔ ኣብ ሓደ ሃገር ክኾኑ እንታይ ኣይክእሉን ኣይክእሉን እዮም። በቃ ንዘመናት እውን ን1000 ዓመት ዝኣክል እውን ዝተኸላኸልናዮስ በቃ ንባህልና፣ ንቋንቋና፣ ንስልጣኔና ኢና ተኸላኺልና፣ ንኻሊእ ነገር ኣይኮናን ተኸላኺልና። ሕጂ ስለምንታይ ኢና ኣባና ምስ በፅሐ ሓድነት ዶ ፍቕሪ ዶ ገለ ዶ ገለ ዶ ዝበሃል ኢልናስ በቃ እቲ ናትና ክንገድፍ ንምንታይ ኢና ክንገድፍ? ንምንታይ ኢና ክንገድፍ? ተረዲኻኒ? ሕጂ በቃ እዛ ሃገር እዚኣ በቃ ስዑድያ ናይ ኣስላም ሃገር እያ። ተረዲኻኒ? በቃ ኣብ ስዑድያ እንተኸድካ ቋንቋ ዓረብ ክትክእል ኣለካ፣ በቲ ናቶም ሕጊ ክትቅየድ ኣለካ፣ እቲ ናቶም ቋንቋ ክትዛረብ ኣለካ፣ በቲ ናቶም ባህሊ ክትከይድ ኣለካ። ኣብ ስዑድያ ክትነብር እንድሕር ኮንካ፣ ኣብዚ ሃገር እንድሕር መፂኻ ከዓኒ በቲ ናትና ቋንቋ ክትከይድ ኣለካ፣ በቲ ናትና ባህሊ ክትቅየድ ኣለካ፣ ነቲ ናትና ኩሉ ነገር እንታይ ክትገብሮ ኣለካ? እዎ፣ ክትቅበሎ ኣለካ። ብኡ ክትከይድ ፀገም ኣይኮኑን እንዲ እንታይ ድየ ክብለካ ደልየ ሲራኮ? እወ ሕጂ ክውዳእልካ ዓዊዳ ሓድነት ዘይኮነ ክገብር ዘለዎ ኣብዚ ዓዲ ዝመፅእ ኣብቲ ናትና እዩ ክርዕም ዘለዎ። እወ ኣብኡ ምርዓም እውን ፀገም የብሉን፣ ኣብኡ ሪዒሙ ኣሎ ዝብሉ ሰባት ኣለዉ። ኣበይ ክመፀካ ደልየ መስለካ? እዚ እንታይ እዮም ዝብሉ ሶም ወይ እዞም ሊቃውንቲ ዶ ክንብሎም ናይ ደለይቲ ፍትሒ? መስጊድ ሰሓባ ሲ ኣብ ሻብዓይ ክፍለ ዘመን ተሰሪሑ ብኤርትራ ይብሉ። እዚ ማለት እዩ ከባቢ 1300 ዓመት ገይሩ ኣሎ፣ ልዕሊ 1300 ዓመት ገይሩ ኣሎ። ሽዑ ከዓኒ ኣብ ዓድና ሰላም ጌርናያ ንነብር፣ መስጊድን ቤተክርስትያንን ጌርና ሰላም ጌርና ብዘይ ኩናት ብዘይ ወረ ኩናት ኢና ንነብር ዘለና። እቲኦም ዝርዕሙ ርዒሞም እዮም ኣብ ትግርኛ፣ እቲኦም ካልኦት ከዓ ናቶም ቋንቋ ኣለዎም። ሕጂ ሲ ደቀባት እዮም ንሶም ከዓ ምሳና። ረዲካኒ? ሕጂ እቲ እስልምና ኣትዩ ከም ሃይማኖት ከዓ ንሶም ይኣምንዎ እዮም ይእመንዎ። ከም ሃይማኖትና ሒዝና ተኻቢርና ንንበር ብለው። ምስኣ ተሓይዞም ደምፅዋ እንታይ ሕጂ ቋም ትብል እያ። ቋም ንገብር፣ ቋም ጌርና እቲ ሕጊ ይመርሓና ትብል እያ። ሕጂ ሕጊ መጀመርታ ሕጊ ካበይ ዝወፅእ? ስለምንታይ ኢኹም ከዚ ንስኹም ዘይትቕበልዎ? እዎ ሕጂ እንታይ መሲልካ ዓዊታ እዚኦም ደለይቲ ፍትሒ ናይ ብሓቅስ ብዛዕባ ፖለቲካ ኣይኮኑን ዝዛረቡ። ኣብ ትኽክል ተሪእናዮስ ብዛዕባ ውልቃዊ ናይቶም ሰባት ሲ ነዚ ዝደልይዎ ፅቡቅ ነገር ተትምኒቶም። ሕጂ እንታይ ኣሎ መሲልካ ኣብ ዓለም ሲ ኣብ መንጎ ትምኒትን መንጎ ዕላማን ሲ ፍልልይ ኣሎ። ሕጂ ትምኒት ዝኾነ ሰብ ሲ ፅቡቅ ክምነ ክእል እዩ። ረዲኻኒ? ዕላማ ግን በቃ ንግሆን ምሸት እንዳተሳእኻ ንዕኡ ንምዕዋት ኣብ መዓልታዊ ህይወትካ ንዕኡ ንክትዕውት ትቃለሰሉ እዩ ዕላማ ዝበሃል። ሸቶ ዝበሃል እሱ እዩ። በቃ ኣብ ፅሑፍ ዝሰፈረ ንግሆ ተሲእኻ ብዛዕባኡ ትሓስብ ንዕኡ ንምዕዋት ዋጋ ትኸፍል እንድሕር ኮንካ ሸቶ ኣለካ በሃል። ትምኒት ግን ኣነ በቃ ኤርትራ ልክዕ ዲሞክራሲያዊት ዓዲ ክትከውን ገለ ይደሊ ዝኾን እዞም ኩሎም ደለይቲ ፍትሒ ትምኒት ፅቡቅ ትምኒት እዩ ዘለዎም እምበር ዕላማ ኣይኮነን ዘለዎም። ኣብ ሓደ ሃገር በቃ ቅድሚ 1700 ዓመት ሰሓባ ዝበሃሉ ናብዚ መፂኦም ከምዚ ገይሮም ገለ መለ ገለ። ሕጂ ናይ ብሓቂ ኣብዚ ዓለም ተኮይኑ ማለት እዩ ኣብዚ ክትዕስ ሰሓባ ማለት ከምዚ ደቂ መዛሙርቲ ንመሓመድ ማለት እዩ። ሕጂ ኣነስ ኣጋጣሚ እስራኤል ነይረ። ኣብ እስራኤል ከድካስ ኣብዚ ከምዚ ነይሩ፣ የሱስ ከምዚ ገይሩ ሓሊፉ፣ በዚ ከምዚ ከይዱ፣ ከምዚ ገይሩ ዝብሉኻ ኣብኡ ክስታይ ትረክብ ኢኻ። እቲ መሬት ይነግረካ እዩ። ኣሰር ኣሎ። ኣሰር ኣሎ። ብዙሓት ናይ ታሪክ ተመራመርቲ እውን መርትዖ ረኪቦም እዮም። ረዲኻኒ? ኣብ ዓድና ሕጂ ንኣብነት ኣብ ኣክሱም ከምዚ ነይሩ፣ ኣብ ቃሒቶ ከምዚ ነይሩ፣ ገለ ነይሩ፣ ገለ ነይሩ ኢሎምካስ እቲ መሬት ባዕሉ ይምስክር እዩ። ሕጂ እዚ ኩሉ እኳ ቅድሚኦም፣ ቅድሚ ናይ 3000፣ ናይ 4000 ዓመት ኣብ ዓድና መሬት ተፋሒሩ እንዳተረኸበ ከሎስ ናይዞም ሰባት እዚኣቶም ዝሓለፉሉ ዘዕረፉሉ ነገር ክርከብ ዘይከኣለስ ንምንታይ እዩ? እዚኣ መስጊድ ኣለካ እንዶ፣ እዚኣ መስጊድ እኮ እዮም ዝብሉኻ። እዚ መስጊድ እኮ ሕጂ ግብፃውያን ዝሰርሕዎ እዩ፣ ተረዲኻኒ? ግብፃውያን በቃ ግብፅስ ኣብ ኤርትራ ስትራቴጂካዊ ሃገራዊ ረብሓ ኣለዎ። ብኩናት ፈቲኖም ምስ ሃፀ ዮሃንስ፣ ሃፀ ዮሃንስ ዝበዝሐ ኩናት ዘካየዶ ምስ ግብፃውያን እዩ። ረዲኻኒ? ግብፂ በቃ ኣብዛ ንኤርትራ ክቆፃፀርዋ ይደልዩ፣ ነዚ ኣባይ ዝበሃል ግድብ መታን ነዚ ኣባይ ዝበሃል ሩባ መታን ክቆፃፀሩ ማለት እዩ። ሕጂ ዋላ እዚ ክርስትና ዝበሃል፣ እዚ ተዋህዶ ዝበሃል ናብ ዓድና ዘምፅዎስ ነቲ ሰብ በዓላት እንዳገበርካ ገለ እንዳገበርካ ነቲ ኦሪትነትና ኣግዲፎም በቃ ንሕና በቃ እዚ ማይ በዚ እንዳሓለፈ ከሎ ተኾርሚና ንፅሊ ካብ ሰማይ ማይ ክመፅእ፣ ማይ በዚ እንዳኸደ ከሎ ተኾርሚና ክንፅሊ፣ እዚ ሓፂን ምቕጥቃጥ፣ ምጥባብ፣ ምፍልሳፍ፣ ኩሉ ነገር ምግባር ሓጢኣት ምዃኑ ዝምህር ናብ ጎንደር ኣምፂኦም ናብዚ ዓድና። ሕጂ ኣብ ዓድናስ ሓረስታይ ኮንካስ በዓል ንሓረስታይ ጥራይ እዩ ዘለዎ። ሕጂ 12 መዓልቲ በዓል ኣለካ፣ ሸሞንተ መዓልቲ ውፃሉ ቀዳምን ሰንበትን፣ 20 መዓልቲ ኣብ ወርሒ 10 መዓልቲ ጥራይ ክትሰርሕ ፍቀደካ ማለት እዩ። ሓረስታይ ኮንካ ከመይ ጌርካ 10 ቆልዓ ሓሙሽተ ቆልዓ ሒዝካ ከመይ ጌርካ ተዕብዮም? ንምንታይ ከ ነቲ ሓረስታይ ጥራይ በዓል ተገይሩሉ? እዚ ሕጂ ግብፂ እዮም ኣምፂኦም። ናባና ኣምፂኦምልና። ዋላ እቲ ምስልምና ዝበሃል ጀብሃ ዝበሃል ሲ መስራቱ ጀማል ዓብደልናስር እዩ፣ ናይ ግብፂ ውድብ እዩ። እቲ ሰሓባ ዶ ገለ ዶ ዝብልዎ ከዓ ፅንፅዋይ ንሶም ዝፈጠርዎ እዩ። ሕጂ ነዚ ተቐቢሎም ኣብ ውሽጢ ዓድና ኣእትዮም በቃ ክስታይ ዝገብሩ ከዓ እዞም ጀበርቲ እዮም። ተረዲኻኒ? ሕጂ ነዞም ጀበርቲ ኣብ ዓድና ቃፅዖ የብሎምን። ጀበርቲ ኣብ ዝኾነ ዓዲ ከይድካስ መሬት የብሉን፣ ምሽ ሃገር ክውንን ቃፅዖ ግራት የብሉን። ኣነ ከይደ ኣብ ዓደይ ኣብታ ዓደይሲ ግብሪ ኣለኒ፣ መሬት ኣለኒ። ኣብ ደስ ዝበለኒ ዓዲ ከይደ ከዓኒ በቲ ሕጊ እንዳባ መሰል ኣለኒ ጤሳ ክወስድ። ንዝኾነ ጀበርቲ ግን ኣይፍቀዶን እዩ። ንዝኾነ እስላማይ ኣይፍቀዶን እዩ። ዝኾነ ትግርኛ ግን ኣብቲ ዓዲ መፂኡ ካብ ዓድዋ መፂኡ ኣብ እምባጭላይ መሬት ክወስድ ይፍቀዶ እዩ ንዝኾነ ትግርኛ። ተረዲኻኒ? ካብ ዝኾነ ይኹን ዋላ ካብ ደቂ ሬፋይ ካብ ደርጨን እምባጭላይ መፂኡ እስላማይ ግን መሬት ኣይወሃብን እዩ። ተረዲኻኒ? ሕጂ እዚ ዘይብሎም ግን ከመይ ገሮም እዮም ኣብ ፖለቲካ ዓድና ኣትዮም? በቃ ሰሓባ ዝበሃሉ ነሮም፣ ከምዚ ነሮም፣ ገለ ነሮም፣ ገለ ነሮም ዝብሉናሲ ካበይ እዩ መፅዩ? ካልኣይ በቃ ኣብዚ ሃገርናስ ንምንታይ እዮም ናይ ባዕዲ ቋንቋ ከምፁልና ደልዮም? ንምንታይ እዩ ናይ ባዕዲ ባህሊ ቋንቋ ገለስ በቃ ሓድነት ስለ ዝኾነ ፍቅሪ እዩ ፅቡቅ፣ ከምዚ እዩ ፅቡቅ ገለ መለ። ንምንታይ ደኣ ኣብዚ ዓዲ መፂና ፍቅሪ ፅቡቅ ኢሎም ቋንቋኦም ከይከኣልና ስራሕ ዘይሂቡና? ንሳ እኮ ሕጂ ሓዲጎም እዮም፣ እዚኣ ቋንቋ ዘሎ እኮ ሓዲጎም እዮም። ሕጂ ኣብ ምጥፋእና እዮም ክስታይ ገይሮም ዘለዉ። እዎ ሕጂ እንታይ መስለካ፣ ኩሉ ግዜ እንታይ ኢና ክንርዳእ ዘለና መሲልካ፣ ኣብዚ ናይ ጅሃድ ኣብ ክልተ ዓይነት ጅሃድ ኣሎ። እቲ ብኩናት ትገብሮ ጅሃድ ኣሎ፣ ረዳሃኒ? እቲ ሓደ ከዓ ብታቅያ ትገብሮ ጅሃድ ኣሎ። ሕጂ ሓንቲ ሊባኖሳዊት ጋዜጠኛ ይሰምዓ ነይረ። እቲኦም ሊባኖስ እቶም ዝበዝሑ እቶም ክርስትያን እዮም ነይሮም። ሓደ ነገር ኣሎ ኣብዚኣ ፅናሕ ከውዳ ክደናገሩ ዘይብሎም፣ ንሕና ክርስትያን እዩ ዝመስሎም። ዓይኒ ዘንቆሮ ግን ዓይኒ ኢና ንንቁር ንሕና። ንምስልምና ከዓኒ ዝነውሐ እዋን ኣብ ተመኩሮና ኣብ ታሪክና መድሃኒት ናይ ምስልምና ናይ ምውራር ናይ ጅሃድ ንሕና ጥራይ ኢና ንፈልጦ። ተረዲኻኒ? ሕጂስ ይጋገዩ ኣለዉ። ሕጂ ናይታ ሊባኖሳዊት ከምፀልካ እንታይ እያ ገይራ? እንታይ እዮም ገሮም? ካብ ፍልስጤም ካብ ገለ ካብ ገለ ምስ መፅኦም ተቐቢሎሞም። እሶም ከዓ በቃ ሰብ ሰብ ኢሎም ፍቅሪ እዩ ዝሓይሽ፣ የሱስ ተፋቂርኩም ንበሩ ኢሉና ገለ መለ ኢሎም ሂቦሞም። እንዳበዝሑ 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 ምስ ከዱ ግን እንታይ ገሮሞም? ነቶም ክርስትያን ካብ ዓዶም ኣባሪሮሞም። ተረዲኻኒ? ሕጂ እንታይ እያ ትብል እታ ሰበይቲ? እታ ዝገረመትኒ ናታ፣ ሓደ ጅሃድ ክሳድ ሰብ ቆሪፁ ምሽ ኣላሁ ኣክበር ይብል። እቲ ካልእ ኣስላማይ ከዓ ኣብ ገዝኡ ኮይኑ ብኣኣ ርእዩ ተሓጒሱ ኣላሁ ኣክበር ዝብል። ተረዲኻኒ? ሕጂ ኣወል ስዒድ ምሽ ኣብ ኣክሱም ከይዱ በቃ ኣብቲ ቅዱስ ቦታና ኣብቲ በቃ ኣክሱም ሲ ልክዕ ከም ቫቲካን፣ ልክዕ ከም ሜካ፣ ልክዕ ከም የሩሳሌም እያ ንዓና። ቅዱስ ቦታ እያ ኣክሱም። እዚ ኩሉ ዋጋ፣ እዚ ኩሉ መስዋእቲ፣ እዚ ኩሉ ገለ ንኸፍሎ ከማን ኣክሱም ንኸይትተሓዝ እዩ ነይሩ። ሃፀ ዮሃንስ ሲ በቃ ከይዱ ክሳዱ ዝሃበላ ንኣክሱም እዩ። ተረዲኻኒ? ሕጂ ኣብታ ኣክሱም ከይዱ ናይ ጅሃድ ክስታይ ምስ ገበረ ኣብ ገዝኦም ኮይኖም ተሓጒሶም ኣላሁ ኣክበር ዝበሉ ከ ክንደይ እዮም? ሕጂ ንዑ ኢና ክንርኢ ዘለና ንሕና፣ ተረዲኻኒ? ንዑ ኢና ንርኢ። ሕጂ ሲ በቃ ኣብ ዝኾነ ዓለም ዘሎ ዝግበር ነገር ከዓ ኣብ ግብፂ ዝተገብረ፣ ኣብ ዒራቅ ተገብረ፣ ኣብ ሲርያ ተገብረ፣ ኣብ ሊባኖስ ተገብረ፣ ኣብ ቱርኩ ተገብረ፣ ኩሉ በቃ እቶም ኣስላም ዝፈፀምዎስ ምስልምና ዝፈፀምዎ ባህሪ እዩ እኮ፣ ባህሪ እኮ እዩ። በቃ ናይቲ ስልጣነ ባህሪ እዩ። ኣብ ዓድና ኣይግበርን ኢልካ ምእማን ጌጋ እዩ። በቃ እዚኦም ፍቅሪ ዶ ገለ ዶ፣ ፍቅሪ ሲ ጥዑም እዩ። ፍቅሪ ጥዑም እዩ፣ ከም ቃል ጥዑም እዩ። ኣነ ምሽ ኣለዉ እዞም ሕጂ እዞም ሓደስቲ መንእሰያት እዞም ሕጂ ዘለዉ ገለ ምሽ ቤቢ ገለ ይበሃሉ ምሽ፣ ተረዲኣኒ? ዋላ እቲ ቋንቋስ ኣነስ ብዙሕ ኣይርድኣንን እዩ። ኣነ ከተማሃራይ ከለኹ ካልኣይ ክፍሊ ሲ ቤቢስ ንህፃን እዩ ነይሩ፣ ተረዲኣኒ? ሕጂ ምናልባት ህፃን ጎቢዙ ግዲ ኮይኑ ዋላ ዓበይቲ እዮም ዝጥቀምሉ። ሕጂ ከምዚ ጥዑም እዩ፣ ተረዲኣኒ? ጥዑም እዩ ከምዚ ገርካ ክትናበር ገለ መለ በቃ ዓለም ኩላ ፍቅሪ ብፍቅሪ ክትኮን። ግን ኣብ ዓለም ከምኡ ይሰርሕ ድዩ? ኣብ ዓለም ሲ ሰብ ሲ እንታይ ኣለዎ? በቃ ሰብ ብተፈጥሮስ ናተይ በሃላ እዩ። ተረዲኻኒ? እዚኣ ንዓይ፣ እዚኣ ናተይ እያ ባህላ እዩ። ሕጂ ንሕና ከዓኒ በቃ እዛ ዓድናስ ናትና እያ። በቃ ኣቦታትና ኣቦሓጎታትና ደም እንዳተጋጫጨው ዘፅንሑልና እያ። ኣብዛ ዓድና ከዓኒ በቃ ኣብዛ ዓድና ዝመፀ ሰብ በቃ ሕጂ ስርዓት ዝገበረ ስርዓት ገይሩ ክነብር እዩ። ስርዓት ዘይገበረ ከዓኒ እታ ሒዝዋ እታ ወሲድዋ ዘሎ ወረቐት ሕዲግናስ እታ ክንገብሮ ንኽእል ኢና። ያ፣ ቴንክ ዩ ሲራክ ዓርኪ፣ ቴንክ ዩ ወዲ ማይል። ኣብዚኣ ሲራክ ክብላ ዝፀንሐ ትምልኣላ ተሊካ፣ ምስኣ ግን እንታይ ክትሕዛ ዘልየካ ኣለኹ፣ እቲኣ ፍቕሪ ጥራይ ኣይኮነትን እቲኣ መናበሪት ኢሎማ ዘለዉ። ምስኣ ቋም ኣላ፣ ቋም ትገብረላ ኢኻ ኣብ ላዕሊ። ትፋቐሩ እሞ ካብቲ ፍቕሪ ዝወፀ ከዓኒ በቲ ሕጊ ይግዛእ እያ ትብል እቲኣ ፍልስፍና ናይዞም ደለይቲ ፍትሒ። ምስኣ እንታይ ክትሕዛ ዘልየ ወዲ ማይል ዓርከይ? ኣብ ደገ መሊኦም ኣለዉ ጀበርቲ። ማለት ጸለውቲ ሰባት ክትብሎም ትኽእል። ክሳብ ቁሩብ ግዜ ሲ ፈለኽለኽ ክብሉ ትሪኦም፣ ገሊኦም ከምዚ ሳይለንት ማጆሪቲ ገለ ኮይኖም ክስምዑኻ ይጸንሑ እሞኒ፣ ሕጂ ግን ግምጥል ኢሎም ኣብ ጎኒ ኣወል ስዒድ ኮይኖም ኣለዉ። ከም ኣብነት ከምጻልካ እዚ መን ሽሙ ኣለካ፣ እዚ ስዒድ ብርሃኑ ኣብ ዮቶበር ኣሎ፣ እዚ ጆማል ሮመዳን ኣለካ፣ እዚ ያሲን ቅጫ። ብዘይካ እቲኦም ፖለቲከኛታት እዮም፣ በዓል እዚ ሳልሕ ጀውሃር ገለመለ ዝበሃሉ፣ እዚ መን ሽሙ ቡንዳ ሰተናይና እዚ ሽግርና ንፈትሖ ድሕሪ ሕጂ ዝበለ፣ እዚኦም AAN ሜድያ ኔትወርክ ዝበሃሉ ኸ፣ ዋላ ኣብዚኣ ቪድዮ እውን ኣብዚኣ ናይ ኣክሱም ቪድዮ ቆሪፁ ተጠቂሙላ ኣሎ ናቶም። ካልእ እዚ ለካ እዚ መን ሽሙ እዚ ፉኣድ ኣልኣሚን። እዚኦም ህጣሞም ኣጥፊኦም ኣለዉ። ስለምንታይ ከምኡ ክኸውን ተደልዩ? ስለምንታይ ኢኸ እቲ ትግርኛ ሲ እቲ ዝኸይድ ዘሎ ብግቡእ ክርድኦ ዘይከኣለ ወይ ክርድኦ ዘይደለየ? ኣብቲያ ናይ ሲራክ ትብላ ህሊካ ምስዚኣ ተሓሒዝካ ቀፅለለይ። ያ፣ ሕጂ ንሕና ሲ እንታይ ኢና ንብል ዘለና? ኣብ ንኤርትራስ ክንርዳእ ኣለና፣ ዋላ እቲ ድሕረ ባይታ ናትናስ ከምዚ ብሰላም ዓንተወይ ኣምፂኻያ ነርካ። በቃ ኣብ ኤርትራስ መስጊድን ቤተክርስትያን ሲ ጎኒ ጎኒ እዮም ዝነብሩ ወይ ብሰላም እዮም ዝነብሩ ገለ መለ። ሕጂ በቃ እቲ ታሪክ እንድሕር ዘይታሪክ ጀብሃስ መስጊድ ሒዞም እዮም፣ መስጊድ ተዘየእተና ኢሎም እዮም ዝዋግኡ ነይሮም እምበር ካልእ ኣይኮኑን። ቅድሞም እቶም ኣስላም ዝነበሩ ድሕሪ በቃ ካብ ጀብሃ ጥራይ ሲ ይኣኽለና እዩ። ሕጂ ብዛ ናይ ኤርትራ ኩነታት ግን ክትርዳኣና ዘለዋ ሲ ኤርትራስ ኣብ ናይ ኤርትራ ፖለቲካ ክትኣቱ ተኾንካስ ናይ ሓሳብ ፍልልይ የለን ኣብ ኤርትራ። መጀመርያ ናይ ሓሳብ ፍልልይ ዘይኮነስ ናይ ስርዓት ፍልልይ እዩ ዘሎ። ዋላ እዚ ኩናት ኣብ ትግራይ ዝነበረ፣ ዋላ እዚ ቅድሚ ሕጂ ምስ ጀብሃ ዝነበረ፣ ዋላ ምስ ደርጊ ዝነበረስ ናይ ስርዓት ፍልልይ እዩ። ኣብ ዝሓለፈ እውን ገሊፅና ነርና። ሕጂ እዚኦም ጀበርቲ ነዚ ናይ ስርዓት ፍልልይ ምዃኑ እቲ ቃልሲ ፅቡቕ ገይሩ ተረዲእዎም ኣሎ። ሕጂ እቲ ዝደልይዎ ስርዓት ከዓኒ ምስዚ ፋሽስታዊ ስርዓት ኮይኖም ጥራይ ከም ዝሰምረሎም እዮም ዝፈልጡ። ናቶም ድልየት ምስዚ ፋሽስታዊ ስርዓት ተፀጊዖም ተሰሪሖም ጥራይ ዝኸውን። ሕጂ እቶም ኣብ ኤርትራ ክኾኑ ዘለዉ ስርዓታት ግን እንታይ እዮም? ንሕና ንደሊ ዘለናስ እቲ ሕጊ እንዳባ እቲ ናይ ውክልና ዲሞክራሲ ኣብ ኤርትራ ክሰርሕ ስርዓት ኣለና። ንዕኡ ኣብኡ ኣብቲ ስርዓት ንሱ ትካላት ሃኒፅና፣ ዲሞክራሲያውያን ትካላት ሃኒፅናስ በቃ ካብ ዘመናት ንዘመናት ዝኸይድ ስርዓተ መንግስትነት ክንሃንፅ ኢና ንብል ዘለና ንሕና። ሕጂ ያ፣ ሶሪ፣ ኣብኣ ከለኻ ምሳኻ ክትሕዛ ክትቅፅል ኢኻ። እዚኣ ትብላ ኣለኻ ስርዓት ናይ ሕጊ እንዳባ ተመፂኣ ሕጂ ሲ ናይ ጀበርቲ ረብሓ ይትንከፍ ኣሎ። ምክንያቱ ንሶም ደቀባት ኣይኮኑን፣ ዝኾነ ዝውንዎ ነገር የብሎምኒ። ኣብቲ ሃገር መፃኢኦም ይረኣዮም የለን። እሱ እዩ ኣብ ጎኒ ኢሳያስ ክኾኑ ዝገብሮም ዘሎ። ንዕኦም ሲ ክንከስቦም ዘይመሓሸን ገለ ሕድገታት ጌርና። ያ፣ ሕጂ እዚ እንታይ መሲልካ? ሕድገታት በቃ መሰረታዊ ናይቲ ዓዲ እኮ እያ። እቲ ዓዲ ክትነብር ተኮይናስ ሓደ ስርዓት የለን፣ ክልተ ስርዓት ክህልዋ ኣይክእልን። ምክንያቱስ ናይ ምስልምና ስርዓት በቃ እቲ ቁርኣን ከም ናትካ ሃገራዊ ቅዋም፣ መሓመድ ከም ናትካ መራሒ፣ ስፒሪቹዋል መራሒ ኮይኑ ወይ በቃ ከም እቲ መራሒኻስ ንመሓመድ ከም መራሒ እንዳረኣዮ ገለመለ፣ እዚ ናይቲ ምስልምና ስታይል፣ እቲ ምስልምና ዓይነት ኣገባብ እዩ፣ ስርዓት እዩ። እቲ ናይ ፋሽስትነት ስርዓት ንግዜኡ እዩ። እቶም ውልቀ ሰባት፣ እቶም ፋሽስቲ ካብቲ ናቶም ናይ ኣተዓባብያ ሽግር ዝመፅእ እቲ ፋሽስትነት። ፋሽስትነት ከዓ ምስቶም ውልቀ ሰባት እዩ ዘብቅዕ። እቶም ውልቀ ሰባት ክጠፍኡ ከለዉ፣ እቲ ናይ ፋሽስታዊ ስርዓት ነቲ ሕብረተሰብ ኣብ ዜሮ እዩ ዝገድፎ። ኣብ ጀርመን ተራእዩ፣ ኣብ ጥልያን ተራእዩ። እዞም ብምሉኦም ዲክታተራት ከዓ፣ እዞም ፋሽስታውያን ዲክታተራት ከዓ ከምኡ እዮም ኣጋጢምዎም። ድሕሩ እተን ሃገራትስ በቃ ናይ ስልጣን ሃጓፍ ይፍጠር። ምክንያቱ ትካላት ኣይተሃነፁ። ድሕሮምስ ከመይ ገይሩ እቲ መንግስቲ፣ ስርዓተ መንግስቲ ናይተን ዓድታት ክቕፅልስ ኣብ ሓደጋ ገድፎ ኣሎ። ሕጂ እዚኦም ጀበርቲ ድሕሪ ህግደፍ ናይ ስልጣን ሃጓፍ ከም ዝፍጠርሲ ይፈልጡ እዮም። ሕጂ እንዳተዋስኡ ሃገራውያን እንዳመሰሉ ድዮም እቲ ናቶም ኣጀንዳ እቲ ዝደልይዎ፣ በቃ እቶም ናቶም ኢሊት እቶም ዝዛረብዎ ብደገ ኣለዉ። እቶም ኣብቲ ውሽጢ ህግደፍ ዘለዉ ከዓ እንዳተመሳሰሉ እዮም ዝፀንሑ ዘለዉ። ሕጂ እቲ ክርዳኣና ዘለዎ ግን ኣብ ኤርትራ ናይ ስርዓታት ግጭት እዩ ዘሎ፣ ናይ ሓሳብ ፍልልይ ኣይኮነን። ናይ ሓሳብ ፍልልይ እንተኮይኑ እንታይ ይመስልካ? ንኣብነት ንሕና ምሽ ኣለና፣ ንሕናስ ንኤርትራ ከምዚ ጌርና ናይ ማይ ሽግራ፣ ናይ እንጀራ፣ ናይ ኤሌክትሪክ፣ ናይ መጓዓዝያ ሽግር ብከምዚ እዩ ዝፍታሕ ኢልካ ክትዛረብ ከለካ እቲ ሓደ መፂኻ ኖ እዚ ትብሎ ዘለካ ኣይከውንን እዩ፣ እዚ ግብራዊ ኣይኮነን፣ ብከምዚ እዩ ዝፍታሕ ኢሉ ክብለካ ከሎ እዚ ናይ ሓሳብ ፍልልይ ትብሎ። ናትና ግን ናይ ስርዓት ፍልልይ፣ ናይ ስርዓት ፍልልይ ከዓ ብኩናት ተሰዓዒርካ እዩ ዝፍታሕ። ሕጂ እዚኦም ጀበርትን እዞም ፋሽስታውያንን ግንባር ፈጢሮም ዘለውስ ክንስዕሮም ኢና። ሕጂ ምስኦም ሓድነት ገለ መለ ኣይኮነን ምስኦም ዘስርሓካ። ምስኦም ዘስርሓካ ናቶም ድሌት እንታይ እዩ? ናቶም ባህሪ ምርዳእ እዩ ዘድልየካ። ንዖም ንምግጣም ዘድሊ ኣወዳድባ፣ ዘድሊ ዓቕሚ ኣብ ምፍጣር ኢኻ ክትሰርሕ ዘለካ እምበር፣ ምስኦም ሓደ እንተዘይኮንኩ፣ እንተዘይተፋቐርኩ እንተኢልካስ፣ ናብኦም ክሳድካ ኢኻ ናብኦም ትህብ ዘለኻ። ሕጂ ናብ ሓደ ኣይሲስ ወይ ናብ ሓደ ጅሃድሲ መስቀል ኣብ ክሳድካ ጌርካስ ምሳኻ ክሰርሕ እየ እንተኢልካዮስ መስቀልካ ኣውፃዮ ክብለካ እዩ። መስቀልካ ኣውፂኻ እንድሕሪ በቲ ንሱ ዝኣዘዘካ ከድካ ሽግር የብልካን። ከምኡ ተዋሪድካ፣ ሓሲርካ፣ ክብረት ዘይብልካ ኮንካ ክትነብር ተደሊኻ፣ እዚ ምርጫ እዩ፣ ካልእ ምርጫ እዩ። ክብረት ሃልይካ፣ ኣብታ ርስትኻ ከቢርካ ክትነብር ተኾንካ ግን፣ እዚ ናይ እንዳቦኻ ስርዓት ምምላስ የድልየካ። እዚ ናይ ውክልና ዲሞክራሲ ምምላስ የድልየካ። ሕጂ እቲ ናይ ውክልና ዲሞክራሲ ምምላስ ጥራይ ዘይኮነ፣ ኣብ ልዕሊኡ ከዓ ትካላት ምህናፅ የድሊ፣ መንግስቲ ምህናፅ የድሊ። ንሕናስ ድሕሪ ዝኾነ ሰብ፣ ድሕሪ ኢሳያስ መንግስቲ ምስ ሃነፅናስ በቃ ስግኣት የብልናን። ድሕሪ እቲ መንግስቲ ትካላት ምስ ተሃንፀስ፣ ዓወት ኩን፣ ኣነ ኩን፣ ሲራክ ኩን፣ ዋላ ሓንቲ ሽግር የብልና። እቲ ናይ ከመይ ገይሩ ከም ዝሰጋገር እቲ ስልጣንሲ ፈሊጥና ኣለና። ሕጂ እዚኦም ኣስላም ግን በቃ ንዲሞክራሲ ከም ዝቃለሱ፣ ንክብረት ከም ዝቃለሱ፣ ናይ ሰብ ክብረት ከም ዝቃለሱ እዮም ዝጉስጉሱ። ከምኡ ግን ኣብ ምስልምና የለን። ኣብ ምስልምናስ ክብረትካ፣ ንኣብነት ንኣምላኽ ኢልካ፣ እዚ ኣብ ምስልምናስ እንታይ ዝቁፀር መሲልካ? ንኣላህ ኢልካ ነብስኻ ምሟት፣ ንኣላህ ኢልካ ሱሳይድ ምግባርሲ ከም ሓደ ክብሪ ወይ ከዓ ከም ሓደ ንኣምላኽ ኣገልግሎት እዩ ዝሕሰብ። ሕጂ እቲ ናይ ዴፊኒሽን እኳ እዩ ኣብቲ ዲፋይን ኣገባብራ ናይቲ ትርጉም ናይቲ ህይወት ሲ እቲ ስርዓታት ዝፈላለ እዩ። ንሕና ህይወት ንህቦስ በቃ ስድራ ቤት ፈጢርካ፣ ኣብቲ ትነብረሉ ሕብረተሰብ ተኸቢርካ፣ ተሓፊርካ ክትነብር ከለኻ እዩ ክብረት ንህቦ እምበር፣ ከም ሓደ ፍልስጤማዊ ወይ ከም ሓደ ንህቢ ትኽ ኢልካ ናብ ሓዊ ኣቲኻ ንኣምላኽ ኣገልጊልካ ኣይኮን፣ ኣይንበሃል ኢና። ንሕናስ እንድሕር ነብስኻ ኣጥፊእካስ በቃ ፍትሓት ኣይግበረልካን ገለ ተባሂልካ ኢኻ ከም ገለ ትኸውን፣ ትዋረድ ኢኻ። ንሕናስ ብህይወትና ከለና ኢና ክቡራት። ንህይወት እንድሕሪ ኣኽቢርና ሒዝናያ፣ ነዛ ነብስና እንድሕሪ ኣፅፊፍና ብፅሬት እንድሕሪ ሒዝናያ፣ ካብ ስርቂ፣ ካብ ተንኮል፣ ካብ ገለ እንተሒዝናያ ኢና ንኸብር እምበር፣ እንድሕሪ ሰብ ንቐትል፣ እንድሕሪ ንተናኾል ኮይንና፣ በቃ ብኣምላኽን በቲ ናትና ሕብረተሰብስ ክብሪ የብልናን። ሕጂ፣ ምስዚኦም ናይ ኣልናህዳ ድዮም፣ ምስዚኦም ጀበርቲ ድዩ ናይ ስርዓት ፍልልይ እዩ ዘለና። እዚ ከዓ ከምታ ንጀብሃ ዝገበርናያ ተሳዒሮም ጥራይ እዮም ዝወፁ። ተሳዒሮም ወፂኦም እዚ ዘለና ስንፍና፣ ሕጂ ጀበርቲ ክመፁ ዝኸኣሉስ ናትና ስንፍና እዩ። መንግስቲ ክንሃንፅ ስለ ዘይከኣልና እዩ። ናትና ስንፍና ከዓ ንሕና መራሕቲ የብልና። ንሕና ልኡላዊት ሃገር ኣለና፣ ዋጋ ከፊልና ኢና ገለ። ኦኬ። ግን ንሕና ኣብዚ ሕጂ እዋን ንኤርትራስ ክንቀበል ኣይከኣልና። ከምዚ እዞም ህንዳውያን ምሽ እንታይ ሓንቲ ኣብ ዓለምሲ በቃ ዚሮስ ኣይነበረትን። እዞም ህንዳውያን እዛ ዚሮ ፈጢሮም። ዚሮስ ዘይምህላው እዩ። ሕጂስ ከመይ ኢላ ዓለም ትቆፅር ነይራ? ኢልሙስ ሓደ ኢልካ ትቆፅር ነይርካ ማለት እዩ። ንሕና ግን መንግስቲ ከም ዘይብልናስ ሕጂ ንቀበል። እዚ መንግስቲ ከምዚ ዘይገበረ ገለመለ። መንግስቲ ማለት ሲ ሓደ ምልካዊ ስርዓት ወይ ድማ ሓደ ጉጅለ ኣብ ስልጣን ኮይኑ የጓየካ ዘሎስ ንሱ መንግስቲ ማለት ኣይኮነን። መንግስቲ ማለት ትካላት ማለት እዩ። ትካላት ፍርዲ ብግቡእ ይሰርሑ ኣለዉ ድዮም? ናይ ትምህርቲ ትካልካ፣ ናይ ጥዕና፣ ናይ ገለ ዘለዉ ትካላት ብግቡእ ይሰርሑ ኣለዉ ድዮም ማለት እዩ። ሕጂ እንድሕሪ ጉዳልካ ከምዚ ናይ ኣልጀርያ፣ ከምዚ ናይ ኣራብ ስፕሪንግ ዝነበረሲ በቃ ንዲሞክራሲ ናይ ህዝቢ ክብረት ኢልናስ ጎይና ጎይና እንዶ ኤርትራ ሕጂ ብናዕቢ ንኢሳያስ ንእለዮ እሞ እዚኦም ዲሞክራሲ ድዮ ቅዋም ድዮም እስከድሕኑና ድዮም? ቅዋምስ ብምንታይ ኢኻ ከተፅሕፎ? እቲ ኣፀሓሕፋ ናይቲ ቅዋም ካብ ምንታይ እዩ ዝብገስ? ቅዋም ክፀሓፍ ተኮይኑ፣ እዋ፣ ኣብታ ዓንተ ኣምፂኻ ነርካ። ቅዋም ክፀሓፍ ተኮይኑስ ካብ ሃይማኖት እዩ ዝፀሓፍ። ኣበየናይ ሃይማኖት ይኸውን? ካብ ባህሊ እዩ ዝፀሓፍ። ሃይማኖት ከዓ ኣካል ባህሊ እዩ። ካብ ቋንቋ፣ ካብ እቲ ካልቸራል ቫልዩስ ዝብሎ፣ ካብቲ ባህላዊ ክብርታት እዩ ዝመፅእ። ሕጂስ ናይ ኢኻ ትወስድ? ናይ ምስልምና ዲና ክንወስድ? ወይስ ሕጊ እንዳባ በቲ ናትና፣ በቲ ናይ ትግራዋይ ወይ ከዓ በቲ ናይ ትግርኛ ባህሊ ዝተኮስኮሰ ነቲ ሕጊ እንዳባ ኢና ኣብኡ መስሪትና ኢና ሕጊ ክንፅሕፍ ወይ እቲ ቅዋም ክንፅሕፍ? ሕጊ እንዳባስ ስርዓት እምበር ቅዋም ኣይኮነን እኮ። ሕጂ ካብቲ ሕጊ እንዳባ መሰረት ዝገበረ ቅዋም ኢና ክንፅሕፍ፣ ቅዋም ክንፅሕፍ ተኮይና። ሕጊ እንዳባ ስርዓት እምበር ሕጊ ኣይኮነን። Thank you። ሕጂ ሲራ እኮ ናባኻ ክመፅእ እሞኒ፣ ኣንተ ወይ ትደጋግማ ነርካ፣ ንሕና ብጉቢ ኢና ንርድኦ። ናይዞም ኣዕራብ ፀወታ ወይ ናይ እስልምና ፀወታ ብግቡእ ስለ ንርድኦ ኢና። ንሕና ጥራይ ኣብቲ ከባቢ ከለናስ ባህልና፣ ሃይማኖትና፣ ኩሉ እንትናና ዓቂብና ክንወፅእ ዝኸኣልና፣ ዋላ ብዙሕ ዋጋ ንኽፈል እምበር ትብል ፀኒሕካ። ሕጂ እንታይ ኢኻ ትርኢ? ክሳብ መሓመድ ሲ ወይ እቶም ናቱ ተለኣኣኽቲ ክሳብ ኤውሮጳ ኣትዮም ነይሮም፣ በዚ ስጳኛታት ኣትዮም ነይሮም። ሕጂ ክትሪኦ ከለኻ ከኣ እዚ ጫፍ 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 ኣፍሪቃ፣ ኤርትራ ሰጊርካ ጅቡትን ሶማልን ኣለካ። ካብኡ ከዓኒ ብሱዳን፣ ግብፂ እንዳበልካ ክሳብ ሞሮኮ፣ በዓል ኣልጀርያ ጌርካ ብምሉአን ናይ ኣስላም ሃገራት እየን። ናይ ኣስላም ሃገራት ጥራይ ዘይኮና፣ ኣብቲ ኣራብ ሊግ እውን ኣባላት እየን። ኣብቲ ናይ ማሕበር ናይ ኣስላም ማለት እዩ። ሕጂ እቲኣ ትርኢ፣ በቲ ዶብ ዶብ ናይ ኣፍሪቃ ክትከይድ ጸኒሕካስ ኣብ መንጎ ሃጓፍ ትርኢ ኤርትራ። ኣብቲ ማሕበር ዘየላ፣ እሞ ኸ ኣብቲ ገማግም ባሕሪ ኸኣ ዘላ። ሕጂ ነቲ ዓረባዊ ዓለም ከኣ ብጣዕሚ ገዳሲ እዩ። ኤርትራስ ኣካል ናይቲ ዓረባዊ ዓለም ክትከውን ብጣዕሚ ገዳሲ እዩ። ምክንያቱ ሙሉእ ብሙሉእ እዮም ነቲ ቀይሕ ባሕሪ ዝቆጻጸርዎ። እስራኤል ጥራይ በቲ ሓደ ጎኒ ዘላ ማለት እዩ። ሕጂስ ኣብዚ ቦታ እዚ ኮይናስ ከመይ ኢና ክንቅጽል? ድኻታት ኮይና ክንቅጽል ንኽእል ዲና? ከም ሕብረተሰብሲ ድኻታት ኮይና ክንቅጽል ንኽእል ዲና? ወበቃ ስለምንታይ እታ ኢና መጀመርታ እሞ ስለምንታይ ኢና ከምዚ ኮይና? ስለምንታይ ሲ ምስ ናብቲ፣ ስለምንታይ ዘይመስለምና? ሕጂ እቲ ስለምንታይ ንሕና ኣይመስለምናን ዝብል ሕቶ፣ ምክንያቱ ንምስልምና ሲ ንከላኸሉ ኢና፣ ንፈልጦ ኢና። ኣሲ በቃ ዝኣመነ ብሴፍ፣ ዘይኣመነ ብሴፍ እዩ። ሕጂ ንሕና ከዓኒ በቃ እዚ ከም ዝኾነ ንኣብነት ግብፂ ክርስትያን ነይሮም፣ ሱዳን ክርስትያን ነይሮም፣ እዚ ኩሉ እቶም መጀመርያ ክርስትያን ዳርጋ እዚኦም ምብራቕ ኣፍሪቃ ምናልባት እምነት ነይርዎም ድዩ ገለ፣ እዞም ኣምሓራ ገለ መለ ከምዚ ናይ ጥንቆላ ገለ ሃይማኖት ነይርዎም ገለ። ንሕና ግን ጃስት በቃ እዚ ኣይሁዳውያን ነይርና። ኣይሁድነት ወይ ከዓ ኦሪትነት ከዓኒ ናይ ቀይሕ ባሕሪ ስልጣነ እዩ። ሕጂ ንዓና ኣይሁድነት ባሕሪ ሰጊሩ ይመጻናን ወይ ንሕና ኣካሉ ኢና፣ ኣካል ናይቲ ስልጣነ ኢና። ረዲኻኒ? ሕጂ በቃ እሱ ዝሃበና ነገር ኣሎ፣ ከመይ ጌርካ ጸላኢኻ ትከላኸል። ረዲኻኒ? ሕጂ ነዞም ዝበዝሑ ግብፂ ድዮም ገለ ድዮም፣ ግብፂ ካብቶም ፈርዖናውያን ነይሮም ኣብ ዓለም ቶም በቃ ምዕቡላት፣ ግብፂ ናይ ሕርሻ ቴክኖሎጂ ዝጀመሩ ገለ መለ እዮም ነው። ድሓር ግን ክርስትና ምስ ተቐበሉ ግን እንዳተረመሱ እንዳተረመሱ ድሓር እቲ ምስልምና ዝበሃል መፂኡ ስዒርዎም። ሕጂ እቲ ቋንቋኦም ከማንስ እቲ ቀደም ኣብ ፈርዖናውያን ከለዉ ዝነበረ ቋንቋኦም፣ ክርስትያን ከለዉ ዝነበረ ቋንቋኦም ሕጂ የለን። ዓረብ እዮም ኮይኖም ሙሉእ ብሙሉእ። ንሕና ግን ቅድሚ 3000 ዓመት ዝነበሩ ኣቦሓጎታትናን ንሕናን ሕጂ ፍልልይ የብልናን። ነፀላ ገብሩ ነሮም፣ ነፀላ ንገብር ኣለና። እንጀራ ዓደስ ይበልዑ ነሮም፣ ብርስን ከምኡ ንበልዕ ኣለና ስጋብ ሕጂ። ዋላ ኣብ ዝኾነ ነገር ሲ ኣይቀየርና ንሕና። ረዲኻን? ነዚ ክንገብር ግን፣ ነዚ ክንዕቅብ ግን፣ በቃ ካብ ቅድሚት ናብ ድሕሪት ወሪድና ተመሊስና። ልክዕ ምስልምና መፂኡ ረሚሱና እዩ ንዓና። ምክንያቱ ነተን ምሳና ዝነግዳ ዝነበረ ሃገራት ኣውዲቕወን። ሽዑ ናህና ንኣብነት ምስ እዚአን ፐርሽያ፣ ኢራን ናይ ሎሚ ማለት እዩ። ኢራን፣ ቻይና፣ እዚ ናይ ሮማ፣ እዚ ክስታይ፣ በቃ እቲ ምስልምና ምስ መፀስ ምስ ወረረ ነዚ ንኤሮጳ ዝኸይድ ዝነበረ ገስጋስ ናይ ምዕባለ ብኩናት ገይሩ ብገለ ገይሩ ነዚ ማእከላይ ምብራቕ ስለ ዝረመሶ፣ እቲ ናህና ስልጣነ ከዓ እንታይ ኮይኑ፣ እቲ ናህና መንግስቲ ባዕሉ ወዲቑ፣ እቲ ናይ ኣክሱም መንግስቲ። ምክንያቱ ናይ ቀይሕ ባሕሪ ስልጣነ እዩ። ረዲኻኒ? ሕጂ ካብኡ እንዳመፀ ከዓ በቃ ድሓር ስታይ እንዳሰገረ ከዓ ይዋጋኣና ነይሩ። ንሕና ከዓ ንከላኸሎ ነርና። እንዳተኸላኸልና፣ እንዳተኸላኸልና ካብ ባሕርና ናብዚ ሕጂ በሪኽ ቦታ፣ ናብዚ በሪኽ፣ ናብ ከበሳስ ንፀላኢና ብማዕዶ ኣርሒቕና ንኽንርኢ ኢና ወፂና ክንከላኸል። ንምንታይ ኢና ኣብ ከበሳ ዘለዋ እቲ ዓድታትና ንምንታይ ኣብ በሪኽ ዘሎ? ምክንያቱ ንፀላኢኻ ካብ ርሑቕ ርኢኻ ንምክልኻል ተገብረ እዩ። ረዲኻኒ? ሕጂ ኣብዚ ኮይና ስለ ዝተኸላኸልናዮ ከዓ እንታይ ኣይኮናን? ኣይመስለምናን። በቃ ዓረብ ዝበሃል ኣይወረረናን ንዓና። ቋንቋ ዓረብ ዝበሃል፣ ገለ ዝበሃል፣ ሕጂ ኣብዚ ጥልያን እዩ በቃ ካብ የመን፣ ካብ ገለ፣ ካብ ገለ እንዳምፀ ነስመራ መሊእዋ ነይሩ። እዚ የርህ ኣቦ ሃይለ ስላሴ፣ ካብ ኢሳያስ ሃይለ ስላሴን ደርግን እዮም ዝሕሹ ንዓና። ፅቡቅ ገይሮም። ምክንያቱ ኣስመራ ሲ በቃ በዞም የመን፣ በዞም ገለ፣ እዞም ጀበርቲ ከማን ትግርኛ እዮም ኢሉ እዩ ገዲፎም ሃይለ ስላሴ እምበር፣ ንዝኾነት ኣብኣ ዝነበረት ኩላ እንታይ ገይርዋ ሃይለ ስላሴ? ዓዳ ሰጒጉ ፅርይዋ። ረዲኻኒ? እዚ ድርባይ ኢሳያስ ከዓ በቃ ኣብቲ ዓድናስ በቃ እዚኦም ኩሎም ብዘይ መራሕቲ ትሪፍና፣ ብዘይ ገለ ትሪፍና ከይኣኽሎ ሓደ ሓኽሊ ድሙ ምፅኢኻ እንታይ ይገብረና? በቃ ኣብቲ ታቦትና፣ ኣብቲ ፅዮንና ከይዱ የድፍረና። ረዲኻኒ? ሕጂ ንሕና እዚ ብዛዕባ እንታይ ኢና ሕጂ ንብል ዘለና? ፖለቲካ ናይ ኤርትራ ዘይተረድኦም ሰባት ኣለዉ። ፖለቲካ ናይ ኤርትራ ግን ተቐይሩ እዩ ሕጂ ኣብዚ እዋን። ሕጂ እዚኦም ዝገብርዎ ዘለዉ፣ እዚኦም ጀበርቲ ድዮም ገለ ድዮም፣ ንዕኦም እዩ ክጎድኦም። እቲ ዝጎድኦም እንታይ መሲልካ? ኢሳያስ እታ ናይዛ ሃገር፣ ኣብዛ ሃገር ዘላ እዛ ናይ እዛ ኤርትራውነት ትበሃል ዝጀመራ ምስ ዕድምኡ እዩ ገይርዋ። ምስ ምሟት ኢሳያስ ኩሉ ብኤርትራ ዘሎ ነገር እዩ ዝመውት። ሽግርና ገለመልና ኩሉ እዩ ዝውዳእ። ተረዲኻኒ? እቲኦም ድሕሪ ሞት ኢሳያስ ዝጉድኡ ግን እዞም ሰባት፣ እዞም ኣካላት እዚኦም እዮም። ተረዲኻኒ? ኣብዚ ኣጀንዳኦም እዮም ዝኣትዉ ዘለዉ። ምክንያቱ ሕጂ ፖለቲካ ናይ ኤርትራ ብዛዕባ ሓድነት፣ ቅድሚ 5 ዓመት ዝነበረ ፖለቲካ ናይ ኤርትራ፣ ቅድሚ 20 ዓመት ዝነበረ ፖለቲካ ናይ ኤርትራ ምስ ሕጂ ዘሎ ዘራኽብ የብሉን። ምክንያቱ እንታይ መሲልካ፣ እንታይ ክርዳ ኣለና ዓዊታ? እቲኦም ፖለቲካ ኤርትራ ዝዛረቡ ዝነበሩ ናይ ጀብሃ ተጋደልትን ናይ ህዝባዊ ግንባር ተጋደልትን እዮም ነይሮም። እሶም ከዓ ብዛዕባ ምንታይ? ብዛዕባ ሓድነት፣ ብዛዕባ ምስምማዕ፣ ብዛዕባ ገለ እዮም ዝዛረቡ ነይሮም። ሕጂ ንሶም እግዚኣብሄር መስገን፣ ገሊኦም ብእርጋን፣ ገሊኦም ብሕማም፣ ገሊኦም ብገለ እንታይ ይኾኑ ኣለዉ? ይሞቱ ኣለዉ። ተረዲኻኒ? ዋላ ክትሰምዖም ደሊኻ እውን ዝስማዕ ነገር የብሎም። ዋላ ሓንቲ ትስማዕ ነገር፣ ኣነ በቃ ተፀሚምካ፣ በቃ ዘለካ ዓቕሚ፣ በቃ ዘለካ ነገር ኣወሃሂድካ፣ በቃ ዓቕሚ ሰሚዕኻዮም፣ ዋላ ሓንቲ ትብላዕ ዘረባ ይብሎም። ተረዲኻኒ? ሕጂ ፅቡቕ፣ እግዚኣብሄር ይመስገን፣ በቃ እዞም ካብ 45 ዓመት ንላዕሊ ዘለዉ ኳን ኣብ ፖለቲካ ኤርትራ እንታይ እንዳኾኑ ይኸዱ ኣለዉ? ባዕሎም እንዳወፁ፣ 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 እንዳወፁ ይኸዱ ኣለዉ። ሕጂ እቲ ዘሎ ፖለቲካ ናይ ኤርትራ ተቐይሩ እዩ፣ ቶታሊ ተቐይሩ። ሕጂ ብዛዕባ ሓድነት፣ ብዛዕባ ገለ፣ ብዛዕባ ገለ ኣይኮነን። ሕጂ ኣብዚ ሃገር ዝህነፅ መንግስቲ ኣበየናይ ስርዓት ይተኸል እዩ? ረዲኻኒ? ኣበየናይ ስርዓት ይተኸል እዩ? ሕጂ ኣብዚ ሃገር በቃ ናይ እስላም መንግስቲ ክምስርት እየ፣ ከምዚ ናይ ኢሳያስ ናይ ጭቆና፣ ናይ ሽበራ መንግስቲ ክምስርት እየ ኢሉ ዝሓስብ ሰብ ተልዩ፣ ምናልባት ተጋግዩ ኣሎ። ኣይፈለጠናን ኣሎ። ክፈልጠና ኣለዎ። ከምዚ ንሕና ንዕኦ ተረዲእናዮ ዘለናስ ክርዳኣና እዩ ዘለዎ ንዓና። ተረዲኻኒ? ሕጂ እዚኦም ከም በዓል ኢሳያስ ዝኣመሰሉ እዞም 2% እታ ሓንቲ ዝገብሩካ እንታይ ይመስልካ? እምነትካ እዮም ዝወስድዋ። ተረዲኻኒ? ሕጂ ኢሳያስ በዓል ወዲ ፈንቅል እዚኦም ኩሎም ናይ ናብ ዓላ ምስ መጾም ሲ እቲኦም ደቂ ሓረስቶት ብዘይ መራሕቲ እዮም ተሪፎም። ብዘይ መራሒ ኣብርሃም ተወልደ ምስ ተንተስ ብዘይ መራሒ ምስ ተረፉስ ኢሳያስ ምስ መጽ ኣይኣምንዎን እዮም ነሮም መጀመርያ። ምክንያቱ ኣብቲ ናይ ቀለዳን ዓማ ነይሩ ገለ። ሕጂ ግን ብዘይ መራሒ ምስ ተረፉ ግን ደጊፎም ደጋጊፎም ጠፍጢፎም ጠፋጢፎም ንኢሳያስ መራሒ ገይሮሞ። እቲ ሓንቲ ዝገበራ ኢሳያስ ግን ካብኦም ተሓቢኡ ምስጢራዊ ሰልፊ መስሪቱ። ተረዲኻኒ? እዚ ኩሉ ሜንካዕ እዚ ኩሉ ገለ ኢሎም ካብ ስልጣን ክኣልይዎ ደልዮም እዚ ኩሉ በቃ ክስታይ ገይሮሞ ከለዉ በዓል ወዲ ፈንቅል በዓል ጸጋይ ቀሺ በዓል ገለ ተኸላኺሎም በቃ እዛ ሕጂ ዘለዋ ደረጃ ክበጽሕ ገሮሞ ምስጢራዊ ሰልፊ መስሪቱ ግን ከይነገሮም ምስ 11 ኣስላም እዩ መስሪትዎ ነቲ ምስጢራዊ ሰልፊ። 11 ኣስላም ክምስርቶ ከሎ ከዓ ነዚ ትግርኛ እንታይ ክገብሮ ስለ ዝደለየ እዩ። ከጥፍኦ ስለ ከምዚ ሕጂ ካልኣይ ግዜ ነዚ ትግርኛ ከምዚ ገይሩ ከታልሎ እየ፣ ነዚ ሓረስታይ ትግርኛ ነዚ ጨዋ ትግርኛ ከምዚ ገይሩ ከታልሎ እየ ኢሉ ዝሓስብ ሰብ ተልዩ ዝተጋገየ እዩ። ታሪክ ዘይተረድአ ሰብ እዩ። ያ ቴንክ ዩ ሲራኮ። ረዲኻኒ? ሕጂ ሲ ክውዳኣልካ እንታይ እዩ? ሕጂ ንሕና በቃ ድኽነት ፈሊጥና ኢና ክንደኪ ንደሊ ኢና። ክንደኪ ዘይንደሊ ግን ቀጻልነት ደቅናን ደቂ ደቅናን ጽቡቅ ክኸውን ስለ ንደልዩ እዩ። ድኽነት ሲ ጽቡቅ ኣይኮነን። ንድኽነት ትጸርጎ ኢኻ እምበር ድኽነት ኣይተመሓድሮን። ኢሳያስ ሰነፍ ስለ ዝኾነ ድኽነት የመሓድር። ንሕና ግን ድኽነት ክነመሓድር ኣይንደልን ኢና። ድኽነት ክንጸርግ ኢና ንደሊ። ኣብ ዓድናስ ጾሙ ዝሓድር ህፃን ክህሉ የብሉን። ረዲኻኒ? እዚ ግን በቃ እዚ ሲ ግድን ክንገብሮ ዘለና ነገር እዩ። በቃ ኣብዚ ዓለም በቃ ሕጂ ዓለም ኣብ ዓለም ሰብ ብዝሒ ምግቢ በሊዑ እዩ ዝሓምም ዘሎ። ኣብ ዓድና ከዓ ጠምዩ እዩ ዝሓምም ዘሎ ሰብ። በቃ እዛ ዓለም ትኸዶ ዘላ ክንከይድ ኣለና። ሰብ ሲ ጸጊቡ ክሓድር ክኽእል ኣለዎ። ሕጂ ግን እዞም ኣስላም ግን እዞም ጀበርቲ ብፍላይ ኣብዘይ ጉዳይኩም ኣይትእተዉ። ጽባሕ ንግሆ ነዚ ሰብ ኣብዘይ በደልና ኣብዘይ ሽግርና ኣብዘይ በቃ ሰባት እዚ ባእሲ ጽቡቅ ኣይኮነን። ምሳና ምባኣስካ ኣየዋፀኩምን እዩ። ስለዚ ኣካይዳኹም ምምሕያሽ ንዓኹም ጽቡቅ እዩ። እዚኣ ክብል እየ ዝደሊ። ቴንክ ዩ ወዲ ማይል ዓርከይ። ብኣኻ ክውድእ ንኣስታት 800 ዓመታት ምስ ኣስላም ተዋጊእና ተኸላኺልና ማለት እዩ ንሜረትና። እቲ ኩናት ብሴፍ እዩ ነይሩ፣ ብሴፍ ነይሩ። ትጠብሖ ወይ ተጠቢሑ ሓዊ ወይ ይመውት ማለት እዩ ሓደ ሰብ። ክንደይ ሰባት ከስውኡ ኾኑ? ብዙሕ ሰብሲ መተካ እዩ፣ ተረዲእካኒ? ሕጂ ኣብዚኣ 30 ዓመት ከዓኒ እዚ ስርዓት፣ እዚ ፋሽስታዊ ስርዓት ህግደፍ ወይ እዚ ጉጅለ ህግደፍ በዚ ሰሜን ብደቡብ ከዓኒ እዚ ማለሊት ከዓ ክልቲኦም ሓሚቖም ርኢኻያ እዚኣ ዝኾነት ኮይና ማለት እዩ። ኣሽሓት መንእሰያት ጠፊኦም ዋላ ሓደ ነገር ከይገበሩ በቃ ብመንነቶም ጥራይ ታርጌት ኮይኖም ኣሽሓት መንእሰያት ጠፊኦም። ብሕጂ ዓለም እዚ ዓጢቓቶ ዘላ ቴክኖሎጂ ድኻታት ኮይንና ኣብዚኣ ቦታ እዚኣ እንተደኣ ክንቅመጥ ኮይና ሲ ብኸመይ ኢና ክንወፆ? ክንህሉ ንኽእል ዲና ከም ሕብረተሰብ ቀፃልነትና? እንታይ ስግኣታት ኣለና? እዚኣ ክትብል እሞ ብኣ ክንዓርቀሎም ማለት እዩ። ያ ሓደ እንታይ ኢና መሲልካ እቲ ክርዳኣና ዘለዎ ሲ መጀመርታ ነቲኦም ናትና ነቶም ኣብ ውሽጢ ዓዲ ዘለዉ ክንዛረቦም ነቲኦም ኣስላም ብመስላም ነቶም ኣስላም ዘይኮኑስ ነቶም ሳሆ ነቶም ትግሬ ነቶም ውሑዳን ነቶም ዓፋር ክንዛረቦም። እቶም ኣብቲ ዓዲ ዘለዉስ እዚ ናይ ምስልምና እዚ ናይ ኣልናህዳ፣ ኣልናህዳ ማለት ሲ ናይ ኣልጄርያ ውድብ ወይ ድማ ከምዚ ተሃድሶ ዝበሃሉ ምሽ ኣለካ ንብሎም ኣብዚ ስታይ ከምኡ ማለት እዩ። ናቶም ስታይ ከማን የብሎም። ሕጂ ጉዳዮም ከማን ብዛዕባ ኤርትራ ኣይኮነን። በቃ ከምዚ ኣህጉራውያን እዮም ወይ ካብ ኤርትራ፣ ኤርትራስ ንእሽተይ እያ ንዕኦም። ብዛዕባ እቲ ኤርትራ ዘሎ ድኻ ሕብረተሰብ ብዛዕባ እታ ሰበኽ ሳግም ኣይኮነን ናቶም ጉዳይ። ከምዚ ዝዓንተቦይ ንፀቕጦ ነበርና ንጠቕሶ ነበርና። ሕጂ እቲ ሓጅስ ብዛዕባ ረብሓ ናይቶም ፍልስጤማውያን ዘይኮነ ዘገድሶ ነይሩ፣ ብዛዕባ ናቱ ኣይዲዮሎጂ፣ ብዛዕባ ናቱ ሓሳብ፣ ብዛዕባ ናቱ ፋንታሲ እምበር ብዛዕባ እቲ ህይወት እንታይ ሓድጊ ክገድፈሎም እዩ፣ ኣብ ከመይ ዝኣመሰለ ገዝታ ክገብሮም እዩ፣ ከምዚ ሕጂ ፍልስጤማውስ ዓዲ ዘይብሉ ክብረት ዘይብሉ እዩ ኮይኑ ዘሎ። ሕጂ ብዛዕባ ናይ ፍልስጤም ስቃይ ክሰምዕ ዝደሊ ሕጂ ብዓለም የለን። ሕጂ እዚኦም ጀበርቲ ከዓ ነዚ ኣብ ኤርትራ ዘሎ ውሑድ ሕብረተሰብ ብዛዕባ ምስልምና እውን እንታይ ምዃኑ ብዙሕ ዘይተረድኦ፣ ምስልምና እውን ፅቡቅ ገይሩ ተቐቢልዎ ድዩ ተቐበሉን ዘይረዳእካ፣ ንዑ እዮም ግዳይ ክገብርዎ ደልዮም። እቶም ዝርድኦም እንተኮይኖም ግን እቶም ውሑዳ ዘለዉ ገለ ኤሊት ናይቲ ሕብረተሰብ ናይ ሰሆዲ ናይ ገለ ግን ብዛዕባ እታ ኣብ ዲዖት ድያ ኣብ ሩባ ሓዳስ ድያ ኣብዚ ናይ ደንከል ዘላ ኣዲኦም ንሳ ከመይ ጌራ እንጀራ ትረክብ፣ ከመይ ጌራ ማይ ትረክብ፣ ከመይ ጌራ ደቃ ኣብ ሕክምና ተዕቢ እሱ ክምለሰሎም ዘሎ ብዛዕባ እዮም ክዛረቡ ዘሎ። ሕጂ ንሕና ከዓ ንዕኡ ክምለስ ኢና ንዛረብ ዘለና እምበር ንሓደ ድኻ ኣብ ዓድኻ ዘሎ ምስጓግ ኣይኮነን እቲ ናትና ስታይ። ንሕና ሽግርስ ምስቲኦም ምስቲ እስላማይ ዘይኮነሲ ምስቲ ኢስላም፣ ናይ ኢስላም ፖለቲካ ኢና እቲ ሽግርና። ሕጂ እቲ ዝበልካዮ እቲ ኩናት ግን ንሕናስ ኣብዚ ዞባስ ከመይ ኢልና ኢና ክንነብር? ኣብቲ መወዳእታስ ከመይ ኢልና ኢና ክንነብር? ንዕኡ ዝምጥን ኣወዳድባ ሒዝና ኢና። እዚ ናትና ፖለቲካ ካብዚ ናይ ምስልምና ምስፍሕፋሕ ዓዲ ኣይውዕልን። ሓድሽ ታሪክ ሕጂ ክመፅእ ኣይኮነን። ሕጂ እዚ እንታይ ማለት እዩ? ካብዚ ኣብ ማእከላይ ምብራቕ ዘሎ ፖለቲካ፣ ካብ ስግር በቲ ሓደ ወገን ዘሎ፣ ካብ ስግር ባሕሪ ዘሎ ፖለቲካስ ኣይንፀልን። ካብዚ ቀርኒ ኣፍሪቃስ ኣይንፀልን እዩ። ኣብዚ ዞባ እዚ እንዳ ኮንካ ከዓኒ ሓያል ውዳበ ፈጢርካ ንዕኡ ብዝምጥን ዓቕሚ ኣጥሪኻ ኢኻ እምበር ክትነብር ትኽእል። ተዳኺምካ ብፍቕሪ ዶ ብሓድነት ዶ ኢልካ ዝኸውን ነገር የለን። ዓቕሚ ፈጢርካ ኣብዚ ዓለምስ በቃ ዓቕሚ ፈጢርካ ጥራይ ኢኻ። ሓድነት፣ እዚ ሓድነት ዝበሃል ዝፅውፅዋይ እዚ ናይ ሓሳብ ሕጂስ ብዛዕባ ዝኸውን ነገር ኢና ክንዛረብ ዘለና እምበር ብዛዕባ ሃጠው ቀጠው ሓሳባት እዚ ዘይጠቅም ሓሳባት ከነሳስስ የብልናን። ሕጂስ ተወዲብና ዶ፣ ዓቕሚ ፈጢርና ዶ፣ ገንዘብ ጌርና ዶ፣ ፀላእትናስ ክንሃርም ንኽእል ዶ፣ ብደስ ዝበለና ክንሃርሞም ንኽእል ዶ? እዚኣ ኢና ክንሓስበላ ዘለና እምበር እቲ ዞባ ኩናት ትግራይስ ኩሉ ርኢና እዩ። ኢማራት ዶ ገለ ዶ ገለ ዶ፣ ሕጂ ምስቲ ከም ዝበልካዮ ቀደም ብሴፍ ውሑድ ሰብ እዩ ዝስዋእካ። ክንደይ ሰብ ኢኻ ብሴፍ ክትቀትል ትኽእል? ዋላ ተሰሪዖም መፂኦምኻ ከማን ክንድዚ ሕጂ ብጥይት፣ ክንድዚ ሕጂ ብድሮንን ብገለን ምስዚ ስታይ ኮይንዎ ዘሎስ ክንድኡ ሰብ ከተጥፍእ ኣይትኽእልን ኢኻ። ኣብዚ ሙሉእ ዓመት ታሪኽናስ ኣብዘን 30 ዓመት ኣብዚ ካብ 98 ክሳብ 2000 ሕጂ ዝኸደ ዘጥፋእናዮ መንእሰይ፣ እዚ ብስደት ዘሎ መንእሰይ እውን ኮታ ሓደ ክፋል ናይቲ ዋጋ ንኸፍሎ ዘለና እዩ። ሕጂስ ብጣዕሚ ገዚፍ ዋጋ ኢና ከፊልና። እዚ ዋጋ እዚ ግን ክቕፅል የብሉን። እዚ ክቕፅል ተኮይኑ ከዓ ኣብ ናትና እዩ ዝምርኮስ። ንሕናስ ክንውደብ ኣለና። ነዚ ናይ ዓድና ዘሎ ጉዳይ ከዓ ብዕቱብ ክንሪኦ ኣለና። ብሸለልትነት፣ ብጥዑም ቃላት፣ ብፍቕሪ ዶ፣ ብሓድነት ዶ፣ ብዲሞክራሲ ዶ፣ ብቕዋም ዶ ዝበሃሉ ናይ ሸፈጥ ቃላት ክንጥበር የብልና። ዲሞክራሲስ እንታይ እዩ? ዲሞክራሲ ማለት ሲ ትካላት ተተሃኒፆም እዩ ዲሞክራሲ ዝሰርሕ። ዲሞክራሲ ማለት ምርጫ ማለት ኣይኮነን። ምርጫ ጌርካስ ዲሞክራሲ ኮይኑ ኢልካ ማለት ኣይኮነን። ሕጂ ክርዳኣና ኣለዎ። ብዛዕባ ነብስና ክኸውን ኣለዎ። ምስቶም ንዓና ዝመስሉ ሰባት ከዓ ግንባር ክንፈጥር ኣለና። እዚ ሕጂ ናይ ስርዓታት ግጭት እዩ። ኣበየናይ ስርዓት ትስለፍ ናትካ ጉዳይ እዩ። እዚ ሕጂስ ሕጂ ንመርፀላ እያ። ሕጂ ተመሪፅና ከዓ ንውደበላ። ዓቕምና ድዩ ግዜና ፍልጠትና እንተወዲብና ጥራይ ኢና ክንስዕሮም እምበር ኣብኣስ ህላውነትና ክነረጋግፅ ንኽእል ብኸምኣ ጥራይ ኢና ክብለካ ዝደሊ። የቐንየለይ። ሲራ እኮ ዝኾነ ትብሎ ተሊካ፣ ካብ ሓንቲ ደቂቕ ዘይትነውሕ ክበካ እሞኒ፣ ብኣ ክንዓፅሎ ማለት እዩ። ያ፣ እወ፣ በቃ እንታይ መሲልካ ኣብዚ ሕጂ ክንብሎ እንደሊ ነገር ሲ እንታይ እዩ እዚ፣ ብፍላይ እዚ መንእሰይ እዚ ትሕቲ 40 ዓመት ዘሎ እሞ ከዓ ኣብ ስደት ምስ ኩሉ ሽግራት ዝቃለስ ዘሎ፣ በቃ እታ ዘላትና ዕድል ሲ በቃ ሓንቲ እያ። በቃ ንሕና ክብረት ንረክብ ኣብ ዓድና ጥራይ ኢና። ኣብዚ ዘለናዮ ናብራ፣ ካብ ዘለናዮ ናብራ፣ ካብዚ ንነብሮ ዘለና ናብራ በቃ ገዛ ህልወካ፣ መኪና ክትህልወካ፣ ጥዑይ ንብረት ክህልወካ ገለ ይኽእል እዩ። ትሕቶ ግን ኩሉ ግዜ እቲ ሃጓፍ ናይ ስደት ምዃኑ ግን፣ እቲ ሃጓፍ ግን ኣይመልእን። ምኽንያቱ መተዓብይትኻ፣ ኣዴኻ፣ ኣቦኻ፣ ኣሕዋትካ፣ ደቂ ሓወቦኻ፣ ኩሉ ነገር ኣሎ። እዚ ሃጓፍ እዩ። ንባዕሉ እቲ ተወሊድካ ዝዓበኻሉ፣ መድሓንትኻ እትቐብረሉ መሬት ንዕኡ እውን ንሱ እውን ናቱ ፅቡቅ ነገር ኣለዎ ንዓኻ ክትቆፃፀሮ ዘይትኽእል መንፈሳዊ ምትእስሳር ስለ ዘለዎ ምስ ህይወትካ። ሕጂ ክብረትና በቃ ኣብ ዓድና እዩ። ሕጂ ነዚኣ ክንገብር ዘይተወደበ ሰብ ዋላ ሓንቲ ኣይገብርን። እንተተወዲብና ጥራሕ ኢና እዚኣ ንገብራ። ሕጂ ኣብ ዓድና ዘሎ ሽግር በቃ ብጣዕሚ ቀሊል እዩ ንክንፈትሖ፣ ቀሊል እዩ። እታ ሓንቲ ተድልየናስ ውዳቤ ጥራይ እያ። ነዛ ውዳቤና በቃ ነዛ ዘላትና ዕላማ ኣብ ባይታ እንድሕር ተርጒምናያስ ነዚ ዘሎ ሽግር ክንፈትሖ ኣዝዩ ቀሊል እዩ። ኣዝዩ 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 ቀሊል እዩ። ስለዚስ እዚ ኩሉ መንእሰይ ንዓና ዝሰምዕ ኣብዚ ዓለም ፋሕ ኢሉ ዘሎ ሰብ በቃ ክሓስብ ኣለዎ፣ ክሓስብ ኣለዎ። በቃ ነታ ዓድናስ በቃ ክንምለስ ኣለና፣ ክንከይድ ኣለና ንዓደይ፣ በቃ ክምለስ ኣለኒ፣ ናብ ዓደይስ ክምለስ እየ ኢሉስ እንታይ ክገብር ኣለዎ? በቃ መዓልቲ ንሓልፍ፣ ዓመት ይቁፀር፣ ግዜ ከይድ ኣሎ። ቅድሚ 5 ዓመት ጥዑያት ነበሩ ሰባት ሕጂ ተፀሊሎም ንሪኦም ኣለና። ኖ ዕድመኦም ከይዱ ዝዛረብዎ ዘይፈልጡ ኮይኖም ኣለዉ። ወዲ 30 ዓመት ዘሎ ሕጂ ወዲ 35 ዓመት ክኾን እዩ ድሕሪ 5 ዓመት። ስለዚ ሲ ሕጂ ክሓስብ ኣለዎ። ሕጂ ሓሲብና ኢና ከዓ ነዚ ተወዲብና ኢና ሽግርና ንፈትሕ። Thank you, thank you ሲራኮ። ወዲ ማይል ከዓ የቐንየለይ። ሰላም ክቡራት ተኸታተልትና፣ ናይ ሎሚ መደብ ኣብዚ ክንዓፁ ኢና። ኣብ ፌስቡክ ኣብ ማሕበር ሸውዓተ ብምባል፣ ኣብ ዩቱብ ከዓ ሽግ ኔትወርክ ኢልኩም ሰዓቡና። ካብ ኩሉ ሼር ሳብስክራይብ ኣይትሕመቑ። ዝኾነ ሕቶ ወይ ርእይቶ ተልዩኩም ከዓ ኣብ ቦታ ናይ ኮመንት ሕደጉልና። Thank you.